ጎይታ እዩ። ቃል ኣምላኽ ካብ ኢያሱን ካብ መዝሙር ዳዊት 119 እየ ከንብብ። እታ ካብ መጽሓፍ ኢያሱ ድማ እታ ጥቕሲ 8 ዘላ 1:8 እዩ። እግዚኣብሔር ይመስገን። እታ ኣርእስተይ ሓይሊ ናይ ቃል ኣምላኽ ወይ ድማ ሓይሊ መጽሓፍ ቅዱስ ወይ ድማ ሓይሊ ናይ ቃሉ። ክብሪ ንኣምላኽ። ነቲ ኣብኡ እተጻሕፈ ምእንቲ ተጠንቂቕካ ክትገብሮስ መዓልትን ለይትን ኣስተንትኖ እምበር፣ እዚ መጽሓፍ ሕጊ እዚ ካብ ኣፍካ ኣይትፍለዮ። ሽዑ መገድኻ ክቐንዕ እሞ ሽዑ ድማ ክሰልጠካ እዩ። እግዚኣብሔር ይመስገን። ኣብዚ ሕጂ እንታይ ዝብል ኣሎ? ኣብቲ መዝሙር ዳዊት 119 ከዓ ኩላህና ንፈልጦ ጥቕሲ እዩ። እንታይ ይብል? ቃልካ ንእግረይ መብራህቲ ንመገደይ ብርሃን እዩ እንዳበለ ይዛረብ። ስለዚ ኣብዚ ቃል እዚ ሕጂ እንታይ ኢና ንርዳእ ዘለና? እግዚኣብሔር ይመስገን። ቃል ኣምላኽ ሃሌሉያ ክተስተንትኖ፣ ክተንብቦ፣ ክተጽንዖ ከለኻ ሃሌሉያ መገድኻ የቕንዕ ኢልዎ ኣሎ። መገድኻ ይሰልጥ ኢልዎ ኣሎ። ኣብቲ ቅድሚኡ ዘሎ ኢያሱ ክዛረቦ ከሎ ሙሴ ባራይ ሃሌሉያ ሕጂ የለን ኢልዎ። ነዚ ህዝቢ እዚ ተውርሶ ንስኻ ኢኻ። ግን ኣነ ሓደ ሚስጢር ክነግረካ ዶ? ሃሌሉያ። እንሆ ኣብ ኩሉ መገድኻ ክቐንዓካ ክሰልጠካ ኩሉ ነገር ክከናወልካ ደሊኻ ካብዚ ሕጊ እዚ ቃል እዚ ንየማን ንጸጋም ኣይትበል። ለይትን መዓልትን ኣስተንትኖ፣ ከም ክታብ ኣብ ክሳድካ እሰሮ፣ ሽዑ ክሰልጠካ እዩ እንዳበለ ይዛረብ። ሃሌሉያ። እዚ ቃል እዚ ሃሌሉያ እንታይ ዓይነት ቃል እዩ እንተ ደኣ ኢልና፣ ሃሌሉያ ዝመርሕ ቃል እዩ። ሃሌሉያ። እዚ ቃል እዚ እንታይ ደኣ እንተ ደኣ ኢልና ብርሃን ኢልዎ ኣሎ። ሃሌሉያ። ብርሃን ኢልዎ ኣሎ። እስከ ቃል ኣምላኽ ብርሃን እዩ እስከ በሉ። ሃሌሉያ። ቃል ኣምላኽ የሳልጥ እዩ በሉ። ሃሌሉያ። ሃሌሉያ። እግዚኣብሔር ዝተመስገነ ይኹን። ቁሩብ ህድእ ኢለ ኣብ ስጋዕ ቁሩብ ከብለ፣ ድሓር ግን ምናልባሽ ድሕር ውዕዕ ኢለ ኸዓ ተዓገሱኒ ኢኹም። ሕራይ ክብሪ ንኣምላኽ ይኹን። ብሕጽር ዝበለ መጽሓፍ ቅዱስ ንእሽትለይ ብዛዕባ መጽናዕቲ መጽሓፍ ቅዱስ ክዛረብ እየ። ንፈልጦ ኢና፣ ዋላ እኳ እንተፈለጥናዮ፣ ግናኸ ናይ እግዚኣብሔር መንፈስ ዝደለዮ ዕላማ ኣለዎ። ዝኾነ ቃል እግዚኣብሔር፣ ዋ፣ እዚ ደኣ ፈልጦ እንደ፣ እዚ ደኣ ተማሂረ እንደ፣ ኣነ እኮ ክሳዕ ማስተር ኣቢለ እኳ ብቴዎሎጂ፣ ኣነ እኮ ከምዚ እየ ክትብል ኣይትኽእልን ኢኻ። ምኽንያቱ ኣብ ናይ ቴዎሎጂ ትምህርቲ ይቕጽል እዩ። ኣብ ናይ መንፈስ ቅዱስ ትምህርቲ ግን ቤት ትምህርቲ ዝበሃል የለን። ትቕበልዎ ዲኹም? መንፈስ ቅዱስ ከምዚ እዩ፣ ከምዚ እዩ ኣይትብሎን ኢኻ። ናይ መንፈስ ቅዱስ ትምህርቲ ዝበሃል የለን። መንፈስ ቅዱስ እንድሕር ሓደ ነገር ክመርሓካ እንድሕር ደልዩ፣ እሱ ዝብለካ ጥራይ ኢኻ ትገብር። ወይ ድማ እንታይ እዩ ዕላምኡ ይመርሓካ። ምኽንያቱ እቶም ብመንፈስ ኣምላኽ ዝምርሑ ውሉድ ኣምላኽ እዮም ኢልዎም ኣሎ። እግዚኣብሔር ዝተመስገነ ይኹን። ስለዚ ብዛዕባ መጽሓፍ ቅዱስ ንእሽተይ ክዛረብ እየ። ብዛዕባ መጽሓፍ ቅዱስ ኩላህና ከም ንፈልጦ መጽሓፍ ቅዱስ ሓድሽን ብሉይን ኪዳን እዩ። ሓድሽን ብሉይን ኪዳን እዩ። ኩላህና ንፈልጦ ኢና። ክብሪ ንኣምላኽ። ንሕና ኸዓ ንስዕቦ መጽሓፍ ቅዱስ ከዓ 66 መጽሓፍቲ እዩ። ሓቀይ ምሽ? ኣብ ኮቶሊክ 72 እዩ ዘሎ መስለኒ። ኣብ ኦርቶዶክስ ከዓ 81 እንዲ ሓቀይ? እወ፣ መጽሓፍ ቅዱስ ኢሎም ዝጽውዕዎ ንሳቶም እዮም። ሃሌሉያ። ንሕና እወ፣ ሕጂ ግን እሱ ግን ቅዱሳት ጽሑፋት ክትብሎ ኣይትኽእልን ኢኻ። ኣለዎ ቅዱሳት ጽሑፋት ግን ተሓዊስዎ ስለ ዘሎ በቃ ቅዱስ ጽሑፍ ክትብሎ ኣይትኽእልን ኢኻ። ግን እንታይ ክብለኩም ኢለ ሕጂ እቲ መልእኽቲ ከመሓላልፍ ከለኹ ዋላ ክሰምዑን እዮም። ግን እሱ ኣይኮነን ዘሎ ሕጂ። መጽሓፍ ቅዱስ፣ እታ ትኽክለኛ መጽሓፍ ቅዱስ 66 መጽሓፍ እያ። ስለዚ 66 መጽሓፍ እያ። ልዕሊ 40 ሰባት ዝኾኑ ጽሒፎም ኣለዉ። ልዕሊ 40 ሰባት ዝኾኑ ጽሒፎም ኣለዉ፣ ብመንፈስ ኣምላኽ ተመሪሖም። ኣብዚ መጽሓፍ ቅዱስ ከዓ ብተፈላለየ ቋንቋን ባህልን ናይቶም ሰባት ኣሎ። ብተፈላለዩ፣ ምናልባሽ እዛ ጽሕፍቲ እዚኣ ብትግርኛ ተጻሒፋ ትኸውን፣ ግን ኣብዚ ናይ ሮማ ባህሊ ክንርኢ ንኽእል፣ ናይ እስራኤል ባህሊ ኣሎ፣ ገለ ኣሎ፣ ገለ ኣሎ፣ በብናቱ እዩ ቢሉ። መብዛሕትኡ ግን ናይ ባህሊ ናይ እስራኤል እዩ ዘርእየካ። እቲ ባህሊ ግን ባህልኻ ኣይኮነን፣ ግን ናይ እስራኤል ባህሊ ኣለዎ ኣብ ገለ ገለ ገለ። ስለዚ መጽሓፍ ቅዱስ ከመይ ጌርካ ከም ተጽንዖ ኩላህና ምናልባሽ ገሌና ንፈልጦ ኢና፣ ገሌና ግን ተዘይንፈልጦ ግን ናይ ግድን መንፈስ ቅዱስ እዛ መዓልቲ እዚኣ ክትምሃር ስለ ዝደለያ ኩሉ ግዜ መጽሓፍ ቅዱስ፣ ክብሪ ንኣምላኽ ይኹን። እወ፣ ክብሪ ንኣምላኽ። መጽሓፍ ቅዱስ ካብ ዝጸሓፍ ክንደይ ኣለዎ ክብሉ ከለዉ፣ ገሊኦም ቅድሚ 1000 ዓመት ተጻሒፉ ይብሉ፣ ገሊኦም ከዓ ቅድሚ፣ ሶሪ፣ ቅድሚ ኢለ፣ ሶሪ፣ ካብ ዝጸሓፍ 1000 ዓመት ኣለዎ ይብሉ፣ ገሊኦም ከዓ 1500 ዓመት ኣለዎ ይብሉ። ድሕሪ ልደተ ክርስቶስ ማለት እዩ። ከባቢ 600 ገለ ማለት ድዩ? ምኽንያቱ ኢየሱስ ክርስቶስ ካብ ዝመጽእ ኢልና ክንጽውዕ ከለና 2000 ዓመተ ምህረት፣ ቅድሚ 2000 ኢልና ኢና ንጽውዕ ዘለና። ስለዚ ካብ ክሳዕ 1000 ዓመት ክሳዕ 1500 ዓመት ኣቢሉ ተጻሒፉ ኣሎ ማለት እዩ። ስለዚ እዚ ቅዱስ ጽሑፍ ክጸሓፍ እንከሎ ግን እንታይ እዩ ዘረዳእና? እግዚኣብሔር ዝተመስገነ ይኹን። ኩሉ ሰብ ከንብቦ ተባሂሉ እዩ ተጻሒፉ። ድሕሪኡ ኣብዚ መጽሓፍ ቅዱስ ከዓ ንሕና ተጻሒፍና ስለ ዝመጸ፣ ንሳቶም ከዓ እቶም ነዚ ሰባት ዝጸሓፍዎ ሰባት ሕጂ ከዓ ኣብ ምድሪ የለውን፣ ገሊኦም ምሳና እውን የለውን፣ ኣብ ዓለም እውን የለውን ክኾኑ ይኽእሉ እዮም። ምኽንያቱ ነዊሕ ዓመታት ስለ ዝገበርቶም ነዚ መጽሓፍ ዝጸሓፍዎ። ግን እንታይ ኣለዎ፣ ንሕና ክነንብቦ ከለና ኣተራጉማ ብድሌትና ጌርና ኢና። ሓደ ሰብ ከንብቦ ከሎ ብስፍሕ ዝበለ ኣናብባ ክትርጉሞ ባዕሉ ይኽእል እዩ። እንደገና ሓደ ሰብ ከዓ ብፅብብ ዘበለ ኣተራጉማ ክትርጉሞ ይኽእል እዩ። ሕጂ ግን በቲ መፅሓፍ ቅዱስ፣ ናይቲ መፅሓፍ ቅዱስ ፅቡቅ ጌርካ ንክትፈልጦ ተዳ ኮይንካስ፣ እዛ መፅሓፍ ቅዱስ ኣፀናንዓ ክትፈልጣ ኣለካ። መጀመርያ ክተንብብ ከለካ ሙሉእ ምዕራፍ ክተንብብ ኣለካ። ከምዚ ጥቕሲ፣ ሓንቲ ጥቕሲ ወሲድካ ንዓኣ ሒዝካ ሙሉእ መዓልቲ ክትውዕል ዘይኮንካ፣ ሓንቲ ጥቕሲ ሒዝካ ኣንቢበ ኢልካ ክትከይድ ዘይኮነስ፣ ነታ ምዕራፍ ምልእቲ ክተንብባ ኣለካ። ነታ ምዕራፍ ምልእቲ ክተንብባ ከለካ፣ ድሕሪኡ ነታ ምዕራፍ ጸሓፊኣ መን እዩ ኢልካ ክትሓትት ኣለካ። ናብ መን እያ ተጻሒፋ ኢልካ ክትሓትት ኣለካ። ስለምንታይ እያ ተጻሒፋ ኢልካ ክትሓትት ኣለካ። ካብዚ ኸ ኣነ እንታይ ይመሃር ኢልካ ክትሓትት ኣለካ ማለት እዩ። ኩላቶም ቅዱሳን ኣቦታትና እንተ ደኣ ርኢናዮም፣ በዓል ጳውሎስ፣ ኩላቶም መጽሓፍ ቅዱስ ብኸምዚኦም ኣጽኒዖሞ፣ ከጽንዕዎ ከለዉ ግን ኣብ መወዳእታ እዚ ንዓይ እዩ ኢሎም ወሲዶሞ። እዚ ትምህርቲ እዚስ ንዓይ እዩ። መጽሓፍ ቅዱስ ንዓና እዩ። እስከ መጽሓፍ ቅዱስ ንዓና ይበሉ። መምሃሪና ይበሉ። ክንመሃረሉ እዩ በቃ። ኣይናተይን እዩ። እዚ ባህሊ ናይ እስራኤል ኣለዎ፣ እዚ ናይ ከምዚ እስራኤል ኣለዎ ክትብል ኣይትኽእልን ኢኻ። ኣለዎ፣ ብዙሕ ነገራት ኣሎ። ንዓኻ ዘየገድሰካ ነገራት ኣሎ። ግን እቲ ዘየገድሰካ ነገራት በብቲ ቋንቋን በብቲ ባህልን ስለ ዝተጻሕፈ ኣብ ገለ ገለኻ እቲ ጽሑፋትካ፣ እቲ ጽሑፍ ኣይጋጮን እዩ። ግን ገለ ጽሑፋት፣ ብፍላይ ሕጂ እዚ ሓድሽ ትርጉም መጺኡ ዘሎ፣ ከም ገለ ሓሳብካ በቲ ፈልጥካዮ ዝጸናሕካ ብሓድሽ ነገር ይጠውየካ ማለት እዩ። ግን ሓደ እቲ ሓሳብ፣ እግዚኣብሔር ይመስገን። ግን እንታይ እዩ ዘረዳእና መጽሓፍ ቅዱስ ማለት እዩ? ከምዚ ኢሉ እዩ ተጻሒፉ ማለት እዩ። ስለዚ ንሕና ኸ ነዚ መጽሓፍ ቅዱስ ክንቅበሎ ከም ዘለና፣ ክንኣምኖ ከም ዘለና፣ ምስ ኣንበብናዮ ኸ ንዓይ እዩ ተባሂልና፣ ንዓይ እዩ ኢልና ክንቅበሎ ከም ዘለና። ንኣብነት ዘሌዋውያን ንዓይ ክብላ ይኽእል እያ። ትርድኡ ኣለኹም? ብኣ ክባረኽ ይኽእል እየ። እግዚኣብሔር ብኣ ክባርኸኒ ይኽእል እዩ። ኣብኡ ዝባረኾም ነቶም ህዝቢ፣ ብናይ ዘሌዋውያን ዝባረኾም እንድሕር ኣሎ፣ ንቤት ኣሮን ንደቁ እንድሕር ኣሎ፣ ብኣ ክባርኸኒ ይኽእል፣ ንዓይ ንደቀይ ንስድራይን ንማሕበርናን ክባርኽ ይኽእል እዩ። ናተይ ኢለ እንድሕር ወሲደዮ ከም እምነትካ እዩ ማለት እዩ። ስለዚ ከምዚ እዩ መጽሓፍ ቅዱስ ማለት እዩ። እዚ ሕጽር ኣቢለ ኣብ ካልእ ቀጻሊ ግዜ ግን ከመይ ኢልና ክነጽንዕ ዝብል ትምህርቲ ናይ ግድን እንተ ክምህሮ ክቕጽሎ ድዩ ወይ ብካልኦት ኣሕዋት ክመሃር ድዩ ኣብዚ ክንምህሮ ኢና ማለት እዩ። እግዚኣብሔር ይመስገን። ስለዚ መጽሓፍ ቅዱስና ኣጸናንዑ ንፍለጦ። ጥቕሲ ወሲድና ስቕ ኢልና ኣይንኺድ። ብጥቕሲ ጥራይ ኣይንውዓል። ምኽንያቱ ጥቕሲ እንድሕር ትወስድ ኣለኻ ኣይርድኣካን እዩ ማለት እዩ። ስለዚ መጽሓፍ ቅዱስ ምስ ኣንበብካዮ ኸኣ ልክዕ ንሕድሕዱ ኣይጋጮን እዩ። ብዙሓት ነዚ መጽሓፍ ዝፈቲኖሞ መርሚሮሞ እዮም። ይጋጮን ኣይጋጮን ከም ዘይጋጮ ሓደ ሓሳብ ሒዙ ከም ዘሎ ይዛረብ። ዳሕራይ መጽሓፍ ቅዱስና ኣመንቲ ዘይኮኑ ሰባት የንብብዎ እዮም። ኣመንቲ ጥራይ ኣይኮኑ፣ እዞም ብዙሓት ሰባት የንብብዎ እዮም ነዚ መጽሓፍ ቅዱስ። ነዚ መጽሓፍ ቅዱስ ከንብብዎ ከለዉ ንምንታይ ኢሎም እዮም ዘንብብዎ? ንጥቕሚ ኢሎም እዮም ዘንብብዎ። ንጥቕሚ ማለት ነዚ ካብዚ ክረኽብዎ ዝደለዩ ልክዕ ከም ካልኦት ኣብዚ ዓለም ዘሎ መጽሓፍቲ ገይሮም እዮም ዘንብብዎ። ንምንታይ ተድያ ብዙሕ መጽሓፍቲ ይንበብ እዩ። ብዙሓት ሰባት፣ ዝተምሃሩ ሰባት ብዙሕ መጽሓፍቲ የንብቡ እዮም። ንመጽሓፍ ቅዱስ ከማን ከም መጽሓፍቲ የንብብዎ እዮም። ካብቲ ዘንብብዎ ንበሎ ወተሃደራዊ ሳይንስ፣ ወተሃደራዊ ሳይንስ ነዚ መጽሓፍ የንብብዎ እዮም። ወተሃደራዊ ሳይንስ ካብዚ መጽሓፍ እዚ እንታይ ይወስድ ተዳልኩምኒ? ሓደ ናይ ስለላ መርበብ፣ ናይ ስለያ መርበብ፣ ናይ ስለያ መርበብ ይወስዱ። ንወተሃደራዊ ሳይንስ ይጥቀሙሉ እዮም። በዚ ምኽንያት እዚ ከማን ኣብ ኣሜሪካ ዘሎ ናይ ወተሃደራዊ መዓስከር፣ ብፍላይ ኣብ ግብፂ ዝነበረ፣ ሕጂ ኣሎ የለን ኣይፈልጥን፣ ወተሃደራዊ ካምፕ ዴቪድ ካምፕ ዝበሃል ኣሎ። ናይ ዳዊት ካምፕ። ዳዊት ተዋጋኣይ ዕዉት ሰብ ስለ ዝነበረ ነቲ ካምፕ እንታይ ኢሎም ጸዊዖሞ? ዴቪድ ካምፕ። ካበይ ኣምጺኦሞ? ካብ መጽሓፍ ቅዱስ። ስለዚ ይጥቀሙሉ እዮም በቃ ብዙሓት ሰባት። ስለዚ መጽሓፍ ቅዱስካ ንስኻ ጥራይ ተንብቦ ከይመስለካ ወይ ንስኺ ጥራይ ተንብብዮ ከይመስለኪ፣ ካልኦት ሰባት የንብብዎ እዮም። ካልኦት ከኣ ኣርኪኦሎጂ የንብብዎ እዮም። ኣርኪኦሎጂ ማለት እዚኦም ናይ ስነ ተመራመርቲ ናይ ዝተሓብአ ነገር ኩዒትካ እንታይ ይርከብ፣ እንታይ ኣሎ ገለ ገለ ዝብል ተመራመርቲ የንብብዎ እዮም። ከንብብዎ ከለዉ ኣብዚ ኣብ በዓል ትንቢት ኢሳያስ ድዩ እንታይ ኣይፈልጥን፣ ወይ ትንቢት ኢሳያስ እውን ኣሎ። ብዙሓት ከተማታት እግዚኣብሔር ከም ዘጥፍአን ከም ዝድምሰሳ ከም ዘይረኣያ እውን ከም ዝገብረን ቃል እግዚኣብሔር ተዛሪቡ ኣሎ። ነዚ መጽሓፍ ቅዱስ እንዳንበብዎ ከለዉ እቶም ኣርኪኦሎጂ እተን ከተማታት ኣበይ ከም ዝነበራ፣ ኣበየናይ ቦታ ከም ዝነበራ፣ እንታይ ዓይነት ነገስታት ከም ዝነበሩ ኩዒቶም ነቲ ቦታ ብርግጽ ኣረጋጊጾም ረኺቦሞ እዮም። ካልኦት ነዚ መጽሓፍ ቅዱስ ፍላስፋ የንብብዎ እዮም። ፍላስፋታት ከንብብዎ ከለዉ ፍላስፋታት መጽሓፍቲ ስለ ዘንብቡ ካብ ኩሉ መጽሓፍቲ ገለ ነገር ክረኽቡ ኢሎም የንብቡ። ኣይትፈልጥን እየ፣ ሓደ ምስክርነት ዝሰምዕ ነይረ። ሓደ ፍላስፋ እዩ፣ መርሓ ሓውና እውን ብኸምኡ ይመጽእ። መርሓ ሓውና እውን ክፈላፈስ ክብል ይመጽእ። ትፈልጡ ኢኹም ናይ መርሓ ምስክር ኣብዚ ኣሎ ሓውና ሓደ እንግሊዝ ከንብብ ክብል ኢሉ ይመጽእ። ስለዚ ፍላስፋታት የንብቡ እዮም። ፍላስፋታት ከንብብዎ ከለዉ ንምንታይ ኢሎም እዮም ዘንብብዎ እንድሕርኩምኒ፣ በቃ ካብኡስ ገለ ነገር ተረኸቡ። ሓደ ፍላስፋ እንዳንበቦ ከሎ ምስክርነት እየ ሰሚዐ፣ የንብቦ ነይሩ። ካብ ዘፍጥረት ጀሚሩ ክሳዕ ወንጌል ዮሃንስ ኣንቢብዎ። ስለዚ ኣብ ወንጌል ዮሃንስ ዝበጽሐ እንዳንበበ ከሎ ሽዑ ኣዒንቱ ክነብዕ ጀሚሩ። ኣዒንቱ ኣብ ንብዓት ረኺብዋ። ንብዓት ስቕ ኢሉ ጀርባዕባዕባዕባዕ ይብል። ሽዑ ልቡ ተተንኪፉ። ልቡ ምስ ተተንከፈ ንጎይታ ተቐቢሉ ማለት እዩ። እግዚኣብሔር ይመስገን። ሓይሊ ዘለዎ ቃል እዩ። ዝረትዕ ቃል እዩ። ብፍላይ ንልቢ የንበርክኽ። ቃለይ ከምቲ ንኸውሒ ሓሸምሸም ዘብሎ ማዶሻ ኣይኮነን ይብል። ንዝተረረ ልቢ፣ ንዝደረቐ ልቢ፣ ልቢ ሰብ ሕሱም ኢልዎ በቃ ኣይምለስን ኢልዎ። ኣነ ግን ኢልዎ ንልቢ ሰብ ይሰብሮ ኢልዎ በቃ። ስለዚ ልቡ ተሰይሩ ንጎይታ ተቐቢሉ። ድሕሪኡ ናይ እቲ ምስክርነት ሰማዕኹ ሓሚሙ ኸዓ፣ ሓሚሙ። ሕጂ ምስ ሓመመ ናይ ጥዕና ጉዳይ ምስ ኣንበበ፣ ምስ በለ ሽዑ የንብብ ስለ ዝነበረ መጽሓፍ ቅዱስ፣ መጽሓፍ ቅዱስ ፈዋሲ እዩ ዝብል ከዓ ረኺቡ ጥቕሲ። ምክንያቱ ቃሉ ሰዲዱ ፈወሶም፣ ካብ ጉድጓዶም ኣናገፎም። ስለዚ ቃል ኣምላክ ከዓ ፈውሲ ከም ዝህብ ከዓ ርእይዎ ኣሚኑ። ሽዑ ኣብ መዓልቲ ሓደ ሓደ ምዕራፍ እንዳንበበ ስለቲ ፈውሲ በቃ እንዳንበበ እንዳንበበ ካብ ጥዕንኡ ከዓ ተፈዊሱ። ድሕሪ ቃል ኣምላኽ ይፍውስ እዩ ዝብል መጽሓፍ ጽሒፉ። ምስክርነት ጎይታ ይባርኩም። ስለዚ እግዚኣብሔር ይመስገን፣ መጽሓፍ ቅዱስ ብዙሓት ሰባት የንብብዎ እዮም። ስለዚ እዞም ናይ ቲያትር ሰባት እውን የንብብዎ እዮም። ኣብ ቲያትር ርኢኹም ኣለኹም፣ ካብ መጽሓፍ ቅዱስ እንዳሓዋወሱ፣ ዋላ ፊልም እውን ኣሎ እንዳሓዋወሱ፣ ዋላ እውን ደረፍቲ እውን ሕጂ ብፍላይ ቃላት ደልዮም እንዳበሉ የእትውሉ እዮም ኣብ ግጥሚ ማለት እዩ። ስለዚ ንመጽሓፍ ቅዱስ ዘየንብቦ በይንኻ ጥራይ ተንብቦ ከይመስለካ እስከ በልዎ። ዘንብብዎ እውን ኣለዉ፣ ካልኦት ከማን ኣለዉ። እግዚኣብሔር ይመስገን፣ ሃሌሉያ። የሱስ ጎይታ እዩ፣ ሃሌሉያ። ስለዚ እግዚኣብሔር ይመስገን። ንሕናኸ፣ እስኻኸ ስለምንታይ ኢኻ መጽሓፍ ቅዱስ ተንብቦ? ስለምንታይ ኣነ የንብቦ ንዝብል ሕቶ ቀንዲ ናብቲ ቃል፣ ናብቲ ቀንዲ ትምህርተይ ይኣቱ ኣለኹ። እግዚኣብሔር ይመስገን፣ ከም መእተዊ ኢለ ኣትየ። ልዕሊ ኩሉ እቲ ትምህርቲ ጎይታ ዝህበኒ ዘሎ ኣብዚ ናይዚ ነገር እዚ ሕጂ እንታይ እዩ? ንሕና ለውጢ ክመጽእ እዩ ኣብዚ ቤተክርስትያን። ነፍሲ ወከፍናስ ብለውጢ ክንመላለስ ኢና። ምክንያቱ ነዊሕ ግዜ ኣብዚ ቤት ኣምላኽ ተመላሊስካ እግዚኣብሔር ገለ ነገር ከይገበረ ሱቕ ኣይብልን እዩ። ምክንያቱ ሃይማኖት ኣይኮና ንሕና ንስዕብ ዘለና። ሃሌሉያ። ህያው ኣምላኽ ኢና ንስዕብ ዘለና። ስለዚ ክብሪ ንኣምላኽ። ንሕና ከዓ ክነንብቦ ሎማዓንቲ እቲ ቀንዲ መልእኽቲ፣ ሃሌሉያ፣ መጽሓፍ ቅዱስካ ክተንብቦ እዩ እቲ ቀንዲ እቲ መልእኽቲ። መጽሓፍ ቅዱስካ ጥቕሙ ተረዲእካስ ክተንብቦ። ሎማዓንቲ ኣብ ገለ ሰባት ዝኾነ ነገር ዝተርፍ ነገር ኣሎ። ገለ ሰባት ከዓ ናይ እምነት ትንሳኤ ዝኾነሎም ሰባት ኣለዉ። ሎማዓንቲ ብለኩም ኣለኹ፣ ነቲ ቃል ውሰዱ፣ ኣሜን በሉ በኢየሱስ ክርስቶስ ስም። ሎማዓንቲ በቃ ናይ እምነት ነገር ዝትስእ ነገር ኣሎ። ሃሌሉያ፣ ሃሌሉያ። እግዚኣብሔር ይመስገን። መጽሓፍ ቅዱስና ስለምንታይ ኢና ንሕና ከነንብቦ? መጽሓፍ ቅዱስ ስለምንታይ ኢና? መብዛሕትኡ ክርስትያን የንብቦ እንድዩ፣ ግን ኣናብባና ከምቲ ግቡእ ኣይኮነን። ከምቲ ግቡእ ኣይኮናን ነንብቦ ዘለና። ስለዚ ክሳዕ ክንደይ ኢና ነንብቦ ዘለና? ደሓር መታን ከይጋጨወና ኣብ መንጎ ጸሎትን ኣብ መንጎ መጽሓፍ ቅዱስን ዘሎ ሓድነት ንእሽተይ ክገልጽ፣ ክትጽሊ ከለኻ እግዚኣብሔር ንስኻ ኢኻ ትዛረቦ ዘለኻ። እንዳጸለኻ ከለኻ ንእግዚኣብሔር ንስኻ ኢኻ ትዛረቦ ዘለኻ። ቃል ኣምላኽ ክተንብብ ከለኻ ግን እግዚኣብሔር እዩ ዝዛረበካ ዘሎ። ስለዚ ጸሎት ሒዝካ ጥራይ ኩሉ ሻዕ ቃል ኣምላኽ ከየንበብካ ጸሎት ሒዝካ ተዳ ትኸይድ ኣለኻ፣ እግዚኣብሔር ይዛረበካ የለን። ካብ ቃል ኣምላኽ ከኣ ድምፂ ኣምላኽ ትሰሚዕ ኣለኻን። ድምፂ ኣምላኽ ኢልዎ ኣሎ ንሱ። ኣባጊዐይ ድምፀይ ይሰምዓ ኢልዎ ኣሎ። ቃል ኣምላኽ ድምፂ ኣምላኽ እዩ። ሃሌሉያ። ስለዚ ቃል እግዚኣብሔርን ጸሎትን ብሓደ እዩ ዝኸይድ፣ ኣይፈላለይን እዩ። ምኽንያቱ ቅድሚ ምጽላይካ ንእሽተይ ጸሊኻ ቃል ኣምላኽ ክተንብብ ኣለካ፣ ድሕሪኡ ምስ ኣንበብካ ከዓ ክትጽሊ ኣለካ። ሓደ እዩ። ምኽንያቱ እቲ ትጽልዮ ዘለኻ ምስ እግዚኣብሔር፣ ትጽልዮ ዘለኻ ንእግዚኣብሔር ኢኻ ንስኻ ሓሳብካ ትነግሮ ዘለኻ፣ ንሱ እውን ሓሳቡ ይነግረካ። እግዚኣብሔር ይባረኽ። ስለምንታይ ኢና ነንብቦ ንሕና ኸ? ስለምንታይ ኢና ነንብቦ ዘለና መጽሓፍ ቅዱስ? ንሳቶም ንጥቕሚ ኢሎም እዮም፣ ጥቕሚ ናይ መጽሓፍ ቅዱስ ፈሊጦም እዮም ካብኡ ብዙሕ ነገር ኣቢሎም ዘለዉ። ንሕና ኸ ናይ መጽሓፍ ቅዱስ ጥቕምና ተረዲእና ዶ? ናይ መጽሓፍ ቅዱስ ጥቕሚ ኸ ተረዲእና ዶ? እወ፣ ካብቲ ናይ መጽሓፍ ቅዱስ ጥቕሚ እንተ ደኣ ኢልና፣ መጽሓፍ ቅዱስ ናይ እምነት ምንጪ እዩ። መጽሓፍ ቅዱስካ እስከ በሎ፣ ናይ እምነት ምንጪ እዩ። ናይ እምነት ምንጪ እዩ። ምኽንያቱ እምነትካ ክትዓቢ፣ እስኻ ኸ ንጥቕምኻ እምነትካ ክትዓቢ፣ እምነትካ ክትብርትዕ እንድሕር ኮንካ፣ ነዚ ቃል ኣምላኽ ክተንብቦ ኣለካ፣ ክተጽንዖ ኣለካ፣ ክተስተንትኖ ኣለካ። ከምቲ ኢያሱ ዝበሎ፣ ክሰልጠካ ምእንታን ክቐንዓካ ምእንታን ኢልዎ፣ እንታይ ኢልዎ ኣሎ? ኣስተንትኖ ኢልዎ። ስለዚ ኣስተንትኖ ማለት እንታይ ማለት እዩ? ንስኻ እንዳስተንተንካዮ ከለኻ መንፈስ ቅዱስ ምግላጽ ክበካ እዩ፣ ክምህረካ እዩ። ስለዚ መጽሓፍ ቅዱስ ናይ እምነት ምንጪ ስለ ዝኾነ፣ ኣብ ሮሜ ንፈልጦ ኢና፣ ሮሜ 10:17፣ እምነት ካብ ምስማዕ፣ ምስማዕ ከዓ ብቃል ክርስቶስ ይብል። ስለዚ እምነትና እንዳበርትዐ ክኸይድ ተደኣ ኮይኑ፣ ቃል ኣምላኽ መጽሓፍ ቅዱስ ጽቡቅ ጌርና ክነንብቦ ኣለና። ስለዚ ብጽቡቅ ጌርና ክነንብቦ ከለና፣ መጽሓፍ ቅዱስ ከ ብዛዕባ እምነት ከ ብዙሕ ጽሑፋት ጽሒፉ ኣሎ። ብፍላይ ከኣ ናይ ጓል ኢያሮስ ዘላ ቆልዓ እንተ ደኣ ርኢናዮሲ፣ ጓል ኢያሮስ ሓሚማ እንኮላስ እንደገና ምስ ሓመመት ሞይታ ኣላ ኢሎም ንጎይታ ምስ ነገርዎ ዝበላ ቃል ኣላ ጎይታ፣ "ኣይትፍራሕ፣ እመን" ኢልዎ። መጽሓፍ ቅዱስ እንታይ ማለት እዩ? ዘይፈትሖ ነገር የለን። ቃል ኣምላኽ ዘይፈትሖ ነገር የለን ማለት እዩ። ኣይትፍራሕ፣ እመን። እስከ ኣይትፍራሕ፣ እመን በልዎ። ስለዚ ዋ ጓልካ ሞይታ ኣይትልክሞ ምስ በሎ፣ ጎይታ ዝበሎ ቃል ኣይትፍራሕ፣ ሕጂ እውን ክትስእ ትኽእል እያ ኢልዎ። ስለዚ ዝሞተ ነገራትኩም እንተሎ ክትስእ ከም ዝኽእል እመኑ። ቃል ኣምላኽ ዝብሎ እዩ። ስለዚ ዝሞተ ነገራትካ ከተስእ ከም ዝኽእል ኣይትፍራሕ፣ እመን ዝብል ኣሎ። ካልእ መጽሓፍ ቅዱስ ናይ እምነት መረጋገጺ እዩ። ናይ እምነት መረጋገጺ ቃሉ እዩ። ኣሚንካ ከም ዘለኻ፣ ኣሚንካ ከም ዘለኻ ዘረጋግጸልካ፣ ናይቲ ዘይረአ ነገር ዘረዳእካ እቲ ቃል እዩ። መጽሓፍ ቅዱስ ደኣ ዘይተንብብ ኣለኻ፣ ደሓን ንንብብ ኢና ኩላና፣ ግን ኣናብባና ሓደ መዓልቲ ነንብብ፣ ሓደ መዓልቲ ኣይነንብብን፣ ከየንበብና ንውዕል፣ ከየንበብና ንሓድር እንተ ደኣ ኣለና፣ እምነትና እንዳደኸመ ይኸይድ። ኣብ መወዳእታ እንታይ ኢሉ ኣሎ? እቲ ብእምነት ክትወርሶ እግዚኣብሔር ተዛሪብካ ዘሎ ንክትወርሶ ኣጠራጣሪ። ምክንያቱ እቲ እምነትካ ይደክም እዩ ዘሎ፣ እምነትካ ይብርትዕ የለን፣ እምነትካ ይውስኽ የለን። ስለዚ ካብዚ ቃል እዚ እንታይ ኢና ንርዳእ? ናይ እምነት ምንጪ እዩ። በቃ መጽሓፍ ቅዱስ ብእምነት ኢኹም ክትወርስዎ። ብእምነት ኢና ነቲ ሃገር ክንወስዳ። ብእምነት ኢና ሰማያዊ ከተማ ክንወርስ። ብእምነት ኢና መንግስቲ ኣምላኽ ክንወርስ። ብእምነት ኢና ኣብዚ ምድሪ ዝተባሂልና ዘሎ ተስፋታት ንወርሶ። ስለዚ መጽሓፍ ቅዱስና ክነንብቦ ከለና እምነትና እንዳበርትዐ መጽእ። መጽሓፍ ቅዱስ እንተ ደኣ ዘይነንብብ ኣለና ኮይና፣ ቃል ኣምላኽ ዘይነንብብ እንተ ደኣ ኣለና ኮይና፣ ኩሉ ግዜ ሓይልና እንዳደኸመ፣ እምነትና እንዳደኸመ ይኸይድ። ስለዚ ካልእ ክብሪ ንኣምላኽ ይኹን። ሓደ ሰብ ቃል ኣምላኽ ከንብበለይ ምደለኹ፣ ቅልጥፍ ቅልጥፍ ኢለ ከብል ምእንታ። እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ኢየሱስ ጎይታ እዩ። ሕራይ ክብሪ ንኣምላኽ፣ ከምዚ ንብሎ ዘለና፣ መጽሓፍ ቅዱስ ናይ ምድሓን ጥበብ ይህብ። ናይ ምድሓን ጥበብ። ኣብ መጽሓፍ ቅዱስ ጥበብ ይርከብ እዩ። ኣብዚ ጥበብ ኣሎ። ክብሪ ንኣምላኽ። ናይ መጀመርታ ጥበብካ ፍርሃት እግዚኣብሔር ኢልዎ ኣሎ። ስለዚ እግዚኣብሔር ይመስገን ናይ ምድሓን ጥበብ ኣሎ። ንሕና ክነንብቦ ከለና ካብዚ መጽሓፍ ቅዱስ ጥበብ ከም ንረክብ ኢና ነንብቦ ማለት እዩ። ብኻልእ ኣዘራርባ ማለት እዩ። ካብዚ ናይ ምድሓን ጥበብ ኣሎ። ምድሓን ጥበብ ከዓ ኣብዚ መጽሓፍ እዚ እንታይ ኣሎ እንተኢልኩምኒ፣ ካብ ሲኦል ምምላጥ ኣሎ። እዚ ክተንብቦ ከለኻ ካብ ሲኦል ከም ዘምለጥካ እግዚኣብሔር ቃሉ ይዛረበካ። ኣብዚ መጽሓፍ እዚ ኸ እንታይ ኣሎ? ናይ ስጋ ፈውሲ ኣሎ። እንድሕር ሓሚምካ እውን ብስጋ ዝፍውስ መጽሓፍ እዩ። ካብ ዶክተር ንላዕሊ፣ ካብዚ ናይዚ ዓለም እዚ ክእለት ዘሎ፣ ሞያታት ዘሎ፣ ኣብዚ ቃል እዚ ፈውሲ ኣሎ። ኣብዚ ቃል እዚ ናይ ኣጋንንቲ ማእሰርቲ ምፍታሕ ኣሎ። ኣብዚ ቃል እዚ ማእሰርቲ ናይ ኣጋንንቲ ዘለዎም ሰባት በዚ ቃል እዚ ይፍትሑ። የሱስ እንድሕር ርኢኹሞ ብቃሉ መናፍስቲ ኣውፅኦ እዩ ዝብል። በዚ ቃል እዚ መናፍስቲ ይወፅኦም። ካብ እስራት ናይ ኣጋንንቲ ዘለዉ ይፍትሑ እዮም። ሃሌሉያ። የሱስ ጎይታ እዩ። ናይ ምድሓን ጥበብ ኣለዎ። ሃሌሉያ። ክብሪ ንኣምላኽ። የሱስ ጎይታ እዩ። እዚ ቃል እዚ መንፈሳዊ ምግቢ እዩ። መንፈሳዊ ምግቢ እዩ። ሕጂ ሎማዓንቲ ክትርድኡ ንዝደለየኩም ዘበለ መጽሓፍ ቅዱስኩም ብሓድሽ መንፈስ፣ ብሓድሽ ሓይሊ እንተ ደኣ ኣንቢብኩሞ፣ ብሓድሽ መገዲ እንተ ደኣ ኣንቢብኩሞ፣ ለውጢ ኣብ ህይወትኩም ክመጽእ እዩ። ኣብ ኩላህና ለውጢ ክመጽእ እዩ። ኣብዚ ሕብረት እውን ለውጢ ክመጽእ እዩ። ስለዚ እዚ መጽሓፍ እዚ ኸ እንታይ እዩ? መንፈሳዊ ምግቢ እዩ። ሓደ ሰብ ቃል ኣምላኽ ይሓዘለይ። ቅልጥፍ ቅልጥፍ ኢለ መታን ጥቕሲ ከብል፣ ሕራይ፣ የሱስ ጎይታ እዩ። ወንጌል ማቴዎስ 4:4 ኣንብበለይ። የሱስ ግና፣ ሰብ ካብ ኣፍ ኣምላኽ ብዝወጽእ ኩሉ ቃል እምበር ብእንጌራ ጥራይ ኣይነብርን ጽሑፍ እዩ ኢሉ መለሰሉ። ኣሜን። ዮሃንስ 6:35። ወንጌል ዮሃንስ። ኢየሱስ በሎም፣ እንጌራ ህይወት ኣነ እየ፣ ናባይ ዝመጽእ ኣይጠምን፣ ብኣይ ዝኣምን ከቶ ኣይጸምእን እዩ። ቀዳማይ ነገስት 19 ካብ 6 ክሳዕ 8። ቀዳማይ ነገስት 19 ካብ 6 ክሳዕ 8። እንተ ጠመተ ኸኣ፣ እንሆ ኣብ ርእሱ እምኒ ኣብ ርእሱን እምኒ እተሰንከተ ቅጫን ሳርማን ማይን ኣብ ትርኣሱ ነበረ። በሊዑ ሰትዩን ድማ መሊሱ በበረ። ቀጽል፣ ስጋዕ 8። እቲ መልኣኽ እግዚኣብሔር ከኣ መሊሱ ካልኣይ ሳዕ ነቕነቖ። ነዊሕ መንገዲ ኣሎካ እሞ ተንሲእካ ብላዕ በሎ። ኣሜን። ንሱ ድማ ተንሲኡ በልዐን ሰተየን እሞ ብሓይሊ እቲ ብልዒ እቲ ክሳዕ ሆሬብ እቲ ከረን ኣምላኽ 40 መዓልትን 40 ለይትን ከደ። ኣሜን። ሃሌሉያ። መጽሓፍ ቅዱስ ቃል ኣምላኽ ክነስተንትኖን ክነንብቦን እንከለና ቃል ኣምላኽ ፈውሲ፣ ምግቢ፣ ሓይሊ እዩ። እቲ ምግቢ ኸኣ ንስጋኻ ጥራይ ዘይኮነ ንነፍስኻን ንመንፈስካን። ምኽንያቱ ሰብ ብሰለስተ ነገር ዝቐመ እዩ፣ ብመንፈስ፣ ብነፍሲ፣ ብስጋ። ኣብ ቀዳማይ ተስሎንቄ ዘሎ ሓቀይ ከምኡ ኢሉ፣ ብዘሎ ነፍስኹምን ስጋኹምን እንዳበለ ይዛረብ። ስለዚ ሰባት ኣብዚ ምድሪ እዚ ዋላ ንሕና እውን ንባዕልና ብስጋዊ ህይወትና ንፉዓት ክንከውን ንኽእል ኢና። ብስጋዊ ህይወትና ዝወፃና ክንከውን ንኽእል ኢና። ብስጋዊ ህይወትና ዕዉታት ክንከውን ንኽእል ኢና። ግናኸ ብነፍስናን ብመንፈስናን ግና ድኹማት ክንከውን ንኽእል ኢና። ስለዚ ቃል ኣምላኽ ክትበልዕ ከለኻ ነፍስኻ ትጠምያ፣ መንፈስካ ይጠምዩ። ስለዚ ቃል ኣምላኽ ክትበልዕ ከለኻ ኩሉ ግዜ ነፍስኻን መንፈስካን ኢኻ ትምግብ ዘለኻ። ነፍስን መንፈስን እንተ ደኣ ጠምዮም ኩሉ ግዜ ስጋ ዋላ እኳ ተሃጠረ ዓቢርካ ኣለኻ ውሽጥኻ። ውሽጥኻ እውን በቃ ሕማቕ ኢኻ ዘለኻ። ኣብ መወዳእታ እውን ነፍስን ስጋን እንድሕር ዓቢሮም ናብ ካልእ ዘይተደለየ ቦታ ክወስደካ እዩ። ስለዚ ነፍስን ስጋን መዓልታዊ ህይወት ብቃል ኣምላኽ ክምገቡ ኣለዎም። ምኽንያቱ መንፈስ ይጽበ እዩ ቃሉ ክትንበብ። እቲ ቃል መንፈስ ስለ ዘለዎ ነፍስኻን ኣእምሮኻን ከዓ ብቃል ኣምላኽ ክሕሎ። ካብ ናይ ኣጋንንቲ ስራሕ፣ ካብ ሕማቕ ነገር፣ ካብ ዝውርወር ፍላጻ፣ ካብ ዝኾነ ዓይነት ነገር ቃል እግዚኣብሔር እዩ ዝሕልወና። ስለዚ ናይ ምድሓን ቁራዕ ርእሲ ኢልዎ ኣሎ። ቃል ኣምላኽ ሲ ምስ ሓዝካ ከም ዝደሓንካስ ኣብ ሓሳብካ ክህሉ ኣለዎ። ናይ ምድሓንካ ቃል ሲ ክህሉ፣ ብኸመይ ከም ዝደሓንካ። ሰይጣን እውን መልሲ ክዛረበካ ከሎ ክትምልስ ክትክእል ኣለካ። ሰባት ክዛረቡኻ ከለዉ ብፍልጠት ክትምልስ ክትክእል ኣለካ። ስለዚ እግዚኣብሔር ይመስገን። ስለዚ እንታይ ኢልዎ? ብላዕ ኢልዎ እቲ መልኣኽ። ብላዕ ኢልዎ። ካበይ መፂኡ እቲ ቅጫ ይፈልጥ ኢና ንሕና። ተሰንከተ እዩ መፂኡ። ናይ ሰማይ ቅጫ እዩ ማለት እዩ። ኣብ ሰማይ ቅጫ ኣሎ ማለት እዩ። ቅጫኻ ከይትፅበይ ቅጫ እዩ ምሂርና ነይሩ ኢልኩም። ቅጫ ግን ነይሩ። እዚ ቅጫ እዚ ግን ተሰኪቱ ፀኒሕዎ። ድሕሪኡ ተሲኻ ብላዕ ኢልዎ። ነዊሕ መንገዲ ኣለካ። እስከ ከምዚ በሉ፣ ነዊሕ መንገዲ ኣለካ፣ ቃል ኣምላኽ ብላዕ በልዎ። ነዊሕ ጉዕዞ ኣለካ፣ ቃል ኣምላኽ ብላዕ። ኣሜን። ሽዑ እንታይ ይብለና? ብሓይሊ እቲ ቃል ግና ይብለና። ክሳዕ ኣበይ በፂሑ? ክሳዕ ከረን ሄሮብ ኢሉ፣ ሄሮብ ኢሉ? ሕጂ ሕሰቦ፣ መገዲ ክንደይ መዓልቲ ኢልዎ? 40 መዓልቲ። ጾምን ጸሎት እንዲሁ ከመይ ዓይነት ሓይሊ ኣለዎ። ስለዚ ቃል እግዚኣብሔር እውን ከምኡ እዩ በኢየሱስ ክርስቶስ ስም። በቃ ቃል እግዚኣብሔር እንተ ደኣ ትበልዕ ኣለኻ ኮንካ ሓይሊ ኣለካ፣ ንነዊሕ ቦታ ዘኺድ ሓይሊ ኣለካ። እግዚኣብሔር ይመስገን። እቲ ክብሪ ንኣምላኽ ይኹን። ድሕሪኡ ቃል እግዚኣብሔር ዘርኢ ኢልዎ ኣሎ። ስለዚ ኣብ ቃል እግዚኣብሔር ዘርኢ ስለ ዝኾነ፣ ስለምንታይ ኢና ቃል እግዚኣብሔር ንሕና ነጽንዖ? መታን ክርዳእና እንዳጠነፍኩም ክኸይድ፣ ስለምንታይ ኢና ቃል እግዚኣብሔር ንሕና ነንብቦ፣ ነጽንዖ፣ ነሰላስሎ? ስለምንታይ ኢና? ከምቲ ዓንተይ ካብ ላዕሊ እንዳመጻኹ ዝኸድክዎ፣ ናይ ምድሓን ጥበብ ኣለዎ፣ ናይ እምነት ምንጪ እዩ፣ ምግቢ እዩ እንዳበልኩ ክዛረብ ጸኒሐ። ስለዚ ኣብ ህይወትና ቃል ኣምላኽ ጥቕሚ ኣለዎ። ስለዚ ንሕና ክነንብቦ ከለና ብዙሕ ኣብ ህይወትና ጥቕሚ ኣለዎ። ንቃል ኣምላኽ ዘይምንባብና፣ ሸለል ምባልና ኸኣ ኣብቲ ድሕሪኡ ዘሎ ስዕብ እንታይ ከም ዘጋጥመና እውን ክንሪኦ ኢና። ስለዚ ኣብዚ ዘሎ እስከ ወንጌል ማቴዎስ 13:3 ኣንብበለይ። እወ። ብምሳሌታት ድማ ብዙሕ ነገሮም ከምዚ እናበለ፣ እንሆ ዘራኢ ክዘርእ ወፈረ። በቃ ኣኽለክ። ሰሪዕ ሰለስተ ቀጽል ሓኑ። ሰለስተ ናብና። እወ። ዘራኢ ክዘርእ ወፈረ። ሕራይ ኣብኣ ከለኻ 13፣ 24፣ 25። እንደገና ኣብኣ ከለኻ 24፣ 25። ካልእ ምስላ ድማ ከምዚ ኢሉ መለሰሎም፣ መንግስተ ሰማያት ኣብ ግራቱ ጽቡቕ ዘርኢ ዝዘርኡ ሰባት እያ ትመስል። እቶም ሰብ ደቂሶም ከለዉ ጸላኢ መጸ፣ ኣብቲ ማእከል ስርናይ ድማ ክርዳድ ዘሪኡ ከደ። ሃሌሉያ። ስለዚ እንታይ ዘረዳእና? ጎይታ ዝዘርኦ ዘርኢ ከም ዘሎ፣ ሰይጣን ዝዘርኦ ዘርኢ ከዓ ከም ዘሎ። ስለዚ ጎይታ ጽቡቕ ዘርኢ ዘሪኡ፣ ጸላኢ መጺኡ ከዓ በቲ ክርዳድ ዘሪኡ ከይዱ። ስለዚ እዚ ናህና ህይወት እዩ ክነግረኩም ኣነ። ኩሉ ግዜ ኣብ ህይወትና ጎይታ ዝዘርኦ ዘርኢ ኣለና ንሕና። ጎይታ ዝዘርኦ ዘርኢ፣ ሃሌሉያ፣ ዘለዓለማዊ ህይወት፣ እንሆ ፍቕሪ፣ ሓጎስ፣ ሰላም፣ ጥዕና፣ በረኸት እዩ ዘሪኡ ዘሎ ኣባና ጎይታ። ስለዚ ጸላኢ ኸዓ ኣባና እንታይ ይገብር? ይዘርእ። ሕማም፣ ድኽነት፣ ጭንገፋ፣ ክፉእ ነገር፣ ገለ ነገር ይዘርእ። እዚ ክዘርእ ከሎ ግን ብሓንሳብ ኣይኮነን ዝዘርኦ። እንታይ ዝገብር ጸላኢ መሲልኩም? ኣብ ሓሳብካ ሓደ ነገር ይህበካ። እቲ ሓሳብ ፈሊጥካ ኣለኻ፣ ከምዚ ክኸውን ይብለካ። ሓንሳብ እያ ትመጻካ እታ ድምጺ። ከምዚ ክኸውን ይብለካ። ሽዑ ንስኻ ነቲ ንቑሕ እንተዘይኮንካ፣ ነቂሕካ እንተዘየለኻ፣ ዘርኢ ምዃኑ ክተለልዮ ኢኻ። እንተዘይነቂሕካ ግን ዘርኢ ከም ምዃኑ ኣይተለልዮን ኢኻ። ስለዚ እንታይ እዩ ዘረዳእካ ማለት እዩ? እቲ ሰይጣን ዝዘርኦ፣ ንኣብነት በሉ ሕጂ ክትሓምም ኢኻ እንድሕር ኢልካ ሕጂ፣ ባ፣ ሽዑ ንሽዑ ክትምልሰሉ ክትክእል ኣለካ። ግን ድሕሪ ቁሩብ ግዜ ከቢድ ሕማም ክትሓምም ኢኻ እንድሕር ኢልካ፣ ድሕሪ ቁሩብ ግዜ ከቢድ ሕማም ከጋጥመካ ይኽእል እዩ። ምኽንያቱ ነቲ ዝሰማዕካዮ ድምፂ ሽዑ ንሽዑ ምላሽ ክትበሉ ኣለካ። በኢየሱስ ክርስቶስ ስም ኣነ ብስምራት ቁስሊ ሓውየ። ኣይሓምምን እየ በኢየሱስ ክርስቶስ። ንዓይ በረኸት እዩ ተኣዚዝለይ ዘሎ። መርገም ኣይኮነን ተኣዚዝለይ ዘሎ። ካብ መርገም ሕጊ ተሻይጥኒ ኢልካ ሽዑ ንሽዑ። ምኽንያቱ ኣብ መንፈሳዊ ዓለም ዓይንና እንተ ዝኽፈት ነውፅኦ ቃላትና ሓዊ እዩ። ኣብዚ ስጋዊ ዓለም ስለ ዘለና ዘረባና ኖርማል እዩ ዝመስል። ብፍላይ እቲ መንፈሳዊ ቃላት ንዛረቦ ሓዊ እዩ፣ በቃ ሓዊ እሳት እዩ ማለት እዩ። ስለዚ እንታይ እዩ ዘረዳእና ዘሎ? ዘርኢ ኣባኻ ሰይጣን ሕማም፣ ድኻም፣ ውድቀት፣ ጭንገፋ፣ ጥፍኣት፣ ሰላምካ ምዝራግ ክኸውን ይብለካ። ሽዑ ፍርሕ ትብል። ጎይታ ክትፈርሕ ኣይኮነን ዝደልየካ። እቲ ዘርኢ ዝብሎ ዘሎ እኮ ሕጂ ከምዚ ኖርማል ኣይኮነን። እቲ ዘርኢ ይትከል እኳ እዩ። ከምዚኣ ኣብዚ ደው ኣቢልካያ ዘላ ከምኡ እኳ እዩ። ዘርኢ ይትከል፣ ኮነ ኢሉ ዝትከል፣ ኮነ ኢሉ ዝትከል ዘርእን ፋሕ ኢሉ ዝወደቐ ዘርእን ይፈላለዩ። ጎይታ ኮነ ኢሉ እዩ ተኺልዎ ባና እቲ ዘርኢ። ቃል ኣምላኽ ኮነ ኢሉ እቲ ዝበለና ዘሎ ቃል ኣምላኽ ኮነ ኢሉ ተኺልዎ ጎይታ። ከምኡ እዩ ከዓ ዝኸውን። ሰይጣን ከዓ ልክዕ ኣብዚ ምድሪ እዚ ከለና፣ ኣብ ዝኾነ ቦታታት ከለና ልክዕ ሓሳብ ይበና። እዚ ሓሳብ እዚ ግን እንታይ ይኸውን? እዚ ሓሳብ እዚ ግን ንሕና ሽዑ ንሽዑ ተዘየሊልናዮ ድሕሪ ቁሩብ ግዜ ይፍጸም እዩ። ኣነ ብህይወተይ ዘጋጠመኒ ኣሎ። ብዙሕ ክገልጾ ግን ኣይድልን ኣብኡ ከለኹ። ዳርጋ ቅድሚ ነዊሕ ዓመታት እዩ ሓደ ሓሳብ መጺኒ። ሕጂ እቲ ሓሳብ ምስ መጻኒ ፈሪሐ። ድሕሪ ግን ሸለል ኢለያ ኣይተገደስኩሉን። ሸለል ኢለዮ፣ ድሕሪ ሸለል ኢለዮ፣ ድሕሪ ክንደይ ዓመት እቲ ነገር ክኸውን ከሎ ርእዮ። ጎዲእኒ፣ ሃሲኒ። ምስ ጸላኢ እዋጋእ ከም ዘለኹ ሽዑ ተረዲእኒ። እቲ ሓሳብ ግን ቅድሚ ክንደይ ዓመት ኣብ ኣእምሮይ ኣቐሚጥዎ፣ ክሓስቦ ከለኹስ፣ ክፈርሕ ከለኹስ ተዘኪሩኒ። እቲ ነገር ከዓ ኮይኑ ርእዮ። ሕጂ እንታይ ክብለኩም እየ? ብዙሓት ሰባት ኣብ ኣእምሮኦም ሓሳብ ይመጾም እሞ፣ እቲ ዝመጾም ተዘርአ ዘርኢ ሽዑ ንሽዑ ምላሽ ተዘይሂቦምሉ ምስ ግዜ ክኸውን ይኽእል እዩ። እዚ ኣነ ብህይወተይ እዩ። ኤቨን ጓልና ሓደ ግዜ ትዛረብ ነይራ፣ ብንእሽታ ብቆልዓ እንኮላስ ሓንቲ ጠንቋሊት እያ። ጠንቋሊት እያ ትብላ ንሳ፣ እንድዒ ጠንቋሊት ድያ ኣይፈልጥኩን። ግን እታ ጓል፣ ሰለስተ ኣሕዋትኪ ክኸዳ ንስኺ ግን ክትተርፊ ኢኺ ኢላታ። ሕጂ ክብሪ ንኣምላኽ፣ ልክዕ ከምቲ ዝበለታ ኣብ ኢትዮጵያ ምስ መጻ ኩለን ሰሊጥወን ንሳ ኣይሰለጣን። መዓት ውግእ ኣሕሊፍና ብኣ። ሽዑ ንሳ እንታይ ኢላ? ሓንቲ ጠንቋሊት እኮ ኢላና። ከምዚ ክትተርፊ ኢኻ ብሕዋትኪ ኢላ። በኢየሱስ ስም ኣይከውንን ኢለያ። ኣይከውንን ይሰበርኩት ኢለያ። ኣይተርፍን ኢኺ ምስ ኣሕዋትኪ ክትመጽኢ ኢኺ ኢለያ። ሽዑ ጸሊና። መጽያ ካብ ምሳኹም ኣላ። ሕጂ እቲ ዝዝራእ ቃላት፣ ዋላ ሰባት ናብ ልዕሌኻ ዝዘርዎ ቃላት ኣይትቀበሎ ኢልካ። ምኽንያቱ ኣብ መንፈሳዊ ዓለም ይኸውን እዩ። ስለዚ ከመይ ሕጂ እዚ ንኣእምሮኻ ዘናውጽ እዩ እዚ ትምህርቲ እዚ። እዚ ንዛረብ ገሌና ይርድኣና እዩ ደሓን፣ ገሌና ግን ኣይርድኣናን እዩ። ዝኾነ ሓሳብ ዝመጸ፣ ሕጂ ንኣብነት ክትሓምም ኢኻ እንድሕር ኢልካ፣ ወይ ድማ ከምዚ ክትከውን ኢኻ እንድሕር፣ ከም ሕጂ መብዛሕትኡ ግዜ ሰይጣን ነዞም ዓበይቲ ኣገልገልቲ ዝዛረቦም ክትመውት ኢኻ። ብሓቂ እየ ዘሎ። ከምኡ እዩ ነዞም ዓበይቲ ኣገልገልቲ ክትመውት ኢኻ። ስለዚ እግዚኣብሔር ይመስገን። ስለዚ ንዕኦም ሞት እዩ ዝምነየሎም፣ ንሳቶም ግን ይምልሶም፣ ብህይወት ክነብር እየ፣ ኣይመውትን እየ፣ ክብሪ ኣምላኽ ከዘንቱ እየ ይብልዎም ንሶም ከዓ። እስከ ብህይወት ክነብር እየ፣ ኣይመውትን እየ፣ ክብሪ ኣምላኽ ከዘንቱ እየ እስከ በሉ በኢየሱስ ስም። በኢየሱስ ስም ኣባይ ተዘርአ ዘርኢ ኣይሰርሕን ይበሉ በኢየሱስ ክርስቶስ ስም። ኣነ ኣይፈልጥን እየ ሕጂ በኢየሱስ ክርስቶስ ስም። እንዳተቋምና ንእሽለ ክንነቕሎ ኢና በኢየሱስ ክርስቶስ ስም። ኣብ ሓሳብኩም ተባሃለልኩም ነገር ወይ ከምዚ ክትከውን ኢኻ፣ ብፍላይ ኣብ ሓዳራት ክትፋታሕ ኢኻ እናበለ ድምፂ ይህብ እዩ። ኣብ ገለገለ ቦታታት ከዓ ዝኾነ ዓይነት ነገር ይዘሪ በኢየሱስ ክርስቶስ ስም። ሰይጣን ዝበሎ እስከ በሉ ሃሌሉያ። ኣባይ ኣይከውንን እዩ ሃሌሉያ። ዝሰምዖ ዘበለ ኣይከውንን እዩ ሃሌሉያ። ዝሪኦ ዘበለ ኣይከውንን እዩ ሃሌሉያ። ዝፈልጦ ዘበለ ኣይከውንን እዩ ሃሌሉያ። በኢየሱስ ስም ሎማዓንቲ ተነቐል። ኣብ ኣእምሮይ ተዘርአ ዘበለ፣ ዝጸንዐ ዕርድታት ዘበለ እናፍረስና ይብል ሃሌሉያ። ይፍረስ ኣብ ኣእምሮይ ተዘርአ ዘርኢ፣ ይፍረስ ኣብ ቤተይ ተዘርአ። ጸሊ፣ ጸሊ፣ ኣይትድከሙ፣ ጸሊ በኢየሱስ ክርስቶስ ስም። ኣነ ኣይፈልጥን እየ፣ ኣብ ገሌኹም ግን ልክዕ ከምኡ ዘጋጠመኩም ነገር ኣሎ። ልክዕ ከምዚ ዝበሎ ሓሳብ ምስ መጻኩም ከምኡ ዘጋጠመኩም ነገር ኣሎ። ኣነ ሓደ እየ ካብ በኢየሱስ ክርስቶስ ስም። ሕጂ ኣብ ቅድሜኹም ዘሎ ዝተዛረበኩም ሰይጣን ኣብ ኣእምሮኹም ዘቐመጦ በኢየሱስ ክርስቶስ ስም እዚ ኣባይ ኣይከውንን ይበልዎ። ሃሌሉያ። ከምዚ ምስ ኮንካ ከምዚ ክኸውን እዩ። ሃሌሉያ። ድሕሪ ክንድዚ ዓመት ከምዚ ክትከውን ኢኻ። በኢየሱስ ስም ከምኡ ኣይከውንን እዩ። ሃሌሉያ። እግዚኣብሔር ዝበለኒ በሉ ኣውጁ። እግዚኣብሔር ዝበለኒ ቃል እዩ ከምኡ ዝኸውን። እግዚኣብሔር ዝበለኒ እዩ ክፍጸም። እቲ እግዚኣብሔር ዝዘርኦ ኣባይ ዝኸውን። ሃሌሉያ። ሃሌሉያ። በኢየሱስ ስም ጸሊ፣ ጸሊ፣ ጸሊ ብዛዕባ እዚ ነገር እዚ። ጎይታ እንዳፈወሰ እዩ ዝመጽእ ዘሎ። ቃሉ ሰዲዱ ፈወሶም በኢየሱስ። ኣባኹም ንኸይፍጸም ጸሊ በኢየሱስ። ትፈልጥዎ ነገር ኣሎ በኢየሱስ። ትፈልጥዎ ነገር ኣሎ ኣብ ውሽጥኹም፣ ኣብ ኣእምሮኹም ትፈልጥዎ ነገር ኣሎ። ሰይጣን ዘፈራርሓኩም ትፈርሕዎ ነገር ከይከውን እቲ ነገር ዝበልኩሞ ነገር ኣሎ። ሎሚ በኢየሱስ ክርስቶስ ስም ጎይታ በዚ ቃል እዚ ክነቕሎ እዩ። ሃሌሉያ። በዚ ቃል እዚ ይነቐል። ሃሌሉያ። በዚ ቃል እዚ ይነቐል። ሃሌሉያ። ኣብዚ ቤት እዚ ሰይጣን ዝዘርኦ፣ ሃሌሉያ፣ ኣብ ኣገልገልትና ዘርኦ ዘርኢ፣ ሃሌሉያ፣ ኣብ መዘምራን ዘርኦ ዘርኢ፣ ሃሌሉያ፣ በኢየሱስ ኣብ ምእመናን ዘርኦ ዘርኢ፣ ሃሌሉያ፣ ኣብዚ ሕብረት ዘርኦ ዘርኢ፣ ሃሌሉያ፣ ይነቐል በኢየሱስ ክርስቶስ ስም፣ ይነቐል በኢየሱስ ክርስቶስ ስም። ከምቲ እግዚኣብሔር ዝበሎ ክኸውን እዩ። ሃሌሉያ። ኣብ ህይወተይ ከምቲ እግዚኣብሔር ዝበሎ ክኸውን እዩ። ኣብ ቤተይ ከምቲ እግዚኣብሔር ዝበሎ ክኸውን እዩ። ኣብ ደቀይ ከምቲ እግዚኣብሔር ዝበሎ ክኸውን እዩ። ሃሌሉያ፣ ሃሌሉያ። እንታይ ኢልኩም ይኸውን? እንታይ ኣብ ኣእምሮኹም የፈራርሓኩም ህሉ ኸውን? እስከ ከም በሎ እንታይ የፈራርሓካ ህሉ ኸውን? እስከ ንውሽጥኹም ከም በሎ እንታይ እቲ ዘፈራርሓኒ መንፈስ ቅዱስ ኣዘኸክረኒ እስከ በሎ። እንታይ እቲ ዘፍርሓኒ ዘሎ በሎ። ሃሌሉያ። እንታይ እቲ ዘጨንቐካ ዘሎ? እንታይ እቲ ዘጨንቐኪ ዘሎ? እንታይ ኣብ ህይወትካ ኣትዩ ዘሎ? ብዛዕባ እንታይ እስኮ? ሕጂ መንፈስ ቅዱስ ከዘኻኽረካ እስኮ ሕተቶ። ሕጂ መንፈስ ቅዱስ ከዘኻኽረኪ። ሰይጣን እንታይ ይብል ኣሎ ኣብ ቤትካ? ሰይጣን እንታይ ይብል ኣሎ ኣብ ህይወትካ? ሰይጣን እንታይ ይብል ኣሎ ኣብ ደቅኻ? ሰይጣን እንታይ ይብል ኣሎ ኣብ ቤተሰብካ? ሰይጣን እንታይ ይብለኪ ኣሎ ምሸት? ሰይጣን እንታይ ይብለካ ኣሎ ብሕልሚ? ረባባባባባ፣ ጸሊ፣ ጸሊ፣ እንዳጸለና እንዳወቃዕና ኢና ንኸይድ ዘለና በኢየሱስ ክርስቶስ ስም። ጎይታ ይፍውስ እዩ ዘሎ፣ ጎይታ ይነቅል እዩ ዘሎ። ሃሌሉያ። ንኸይትሓልፍ ዝዓገተካ ዘበለ እንዳነቀለ እዩ ዝኸይድ ዘሎ። ኣብ ህይወትካ ተዘርአ ዘርኢ፣ ሃሌሉያ፣ ናይ ሕማም ዘርኢ፣ ሃሌሉያ፣ ናይ ድኻም ዘርኢ፣ ሃሌሉያ፣ ናይ ውድቀት ዘርኢ፣ ሃሌሉያ፣ ካብ ቤት እግዚኣብሔር ምጥፋእ፣ ሃሌሉያ፣ ክርስትና ምሕዳግ፣ ሃሌሉያ። ገለ ሰባት ክርስትያናት ክርስትና ክሓድገ ኢሎም ዝሓደግዎ ሰባት ኣለዉ። ተስፋ ምስ ቆረጹ፣ ሎሚ በኢየሱስ ኣይሓድጎን እያ ቤት ኣምላኽ እስከ በሉ። ኣነ ካብ ቤት ኣምላኽ ኣይወጽእን እየ እስከ በሉ። ኣብኡ ተሰሪተ እየ፣ ሃሌሉያ። ኣብኡ ለምዕ ኣለኹ፣ ሃሌሉያ። ኣብ ኣጸድ ኣምላኽ ተተኺለ እየ፣ ሃሌሉያ። ኣብ ኣጸድ ኣምላኽ ለምዕ ኣለኹ፣ ሃሌሉያ። ኣይንቀልን እየ ካብ ቤት እግዚኣብሔር። ተተኺለ እየ ቤት እግዚኣብሔር። ንእግዚኣብሔር ከገልግሎ እየ፣ ሃሌሉያ። ደቀይ ከገልግልዎ እዮም። ደቂ ደቀይ ከገልግልዎ እዮም። ኣነ ስድራይ ቤት ንኣምላኽ ክነገልግል ኢና። ሃሌሉያ። ይረዳኹም ኣሕዋተይ፣ ይረዳኹም። ናይ እግዚኣብሔር መንፈስ ይፍውስ ኣሎ። ቃሉ ሰዲዱ ፈወሶም እዩ ዝብል። ይፍውስ ኣሎ ናይ እግዚኣብሔር መንፈስ። ኣባኺ ሰይጣን ዝዘርኦ ዘርኢ ሎማዓንቲ ይንቀል ኣሎ። ኣብ ኣእምሮኻ ዝዘርኦ ዘርኢ ይንቀል ኣሎ ሎማዓንቲ። ኣይከውንን እዩ ትብሎ ዘለኻ ዝበለካ ነገር ክኸውን ይብለካ ኣለኹ። ክኸውን እዩ፣ እግዚኣብሔር ክኸውን ኢሉካ ኣሎ። ኣባኻ እግዚኣብሔር ዝዘርኦ ዘርኢ ኣሎ፣ ሃሌሉያ። ኣባኺ ዝዘርኦ ዘርኢ ኣሎ፣ ሃሌሉያ። እግዚኣብሔር በረኸት እምበር መርገም ኣይበለካን፣ ሃሌሉያ። እግዚኣብሔር ህይወት እምበር ሞት ኣይበለካን። እግዚኣብሔር ክብሪ ደኣ እምበር፣ ሃሌሉያ፣ ውርደት ኣይበለካን፣ ሃሌሉያ። ውርደት ኣይበለካን፣ ሃሌሉያ። እስከ ከምዚ በሉ በኢየሱስ ክርስቶስ ስም። ሃሌሉያ። እቲ እስከ በሉ ንዘመናት ዝቃወመና ዝነበረ ዕዳ ደምሲሱ ኣብ መስቀል ሸንከሮ፣ ነቶም ሕልቅነትን ስልጣናትን ኣጽዋሮም ገፊፉ ብግልጺ ኣሕፈሮም። ኣነ ናይ በረኸት ሰብ እየ። ኣነ ናይ በረኸት ሰብ እየ። ክሰፍሕ እየ። ክገዝእ እየ። ክሰፍሕ እየ። ሃሌሉያ። ኣብ ኢሳያስ 27 እንታይ ይብል? ኣብቲ ዳሕራይ ዘመን ያዕቆብ ሱር ክሰድድ እዩ፣ ክሰፍሕ ይብል። ክሰፍሕ እየ እስከ በሉ። ክሰፍሕ እየ። ናይ በረኸት ሰብ እየ። ንብዙሓት ንበረኸት ክኸውን እየ። ከምዚ ኢሉኒ ዘሎ። ኣሜን። ሃሌሉያ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሕራይ እግዚኣብሔር ይመስገን። ኢየሱስ ጎይታ እዩ። ቃል ኣምላኽ የንጽህ እዩ። ሃሌሉያ። ቃል ኣምላኽ የንጽህ። እስኮ ሮሜ፣ ሶሪ፣ ጢሞቴዎስ 3 ካብ 15 ክሳብ 16። ቀዳማይ ጢሞቴዎስ፣ ቀዳማይ ጢሞቴዎስ ካብ 10፣ እዎ፣ ምዕራፍ 3፣ ኖ፣ ኖ፣ ካልኣይ ጢሞቴዎስ ምዕራፍ 3 ካብ 16፣ ካብ 15 ክሳብ 16። 15፣ 16። እዎ። ንስኻ ግና ካብ እንኣምን ከም እንመን ከም እተማሃርካ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ። ሃሌሉያ። እግዚኣብሔር ዝተመስገነ ይኹን። ኣብዚ እንታይ እዩ ዝብል ዘሎ? ሃሌሉያ። ቃል እግዚኣብሔር ንምቕናዕ፣ ንምእዳብ፣ ንጽድቂ መንፈስ ኣምላኽ ዝነፈሶ ጽሑፍ ይጠቅም እዩ። መንፈስ ኣምላኽ ዝነፈሶ ጽሑፍ፣ ቃል እግዚኣብሔር ይሓጽብ እዩ እስከ በልዎ። ቃል እግዚኣብሔር ማይ እዩ እስከ በልዎ። ቃል እግዚኣብሔር ማይ እዩ፣ የንጽህ እዩ። ሃሌሉያ። ምኽንያቱ፣ ሃሌሉያ፣ ቃል እግዚኣብሔር እንተ ደኣ ተንብብ ኮይንካ፣ ቃል እግዚኣብሔር፣ እቲ ቃል ብእምነት ምሳኻ እንተ ደኣ ሓቢሩ፣ እንታይ ይኸውን? ኣብ ህይወትካ ምእዳብ፣ ምቕናዕ፣ ንጽድቂ ይጠቕመካ። ሃሌሉያ። ኣብ ውሽጥኻ እውን ይሓጽበካ፣ ኣብ ውሽጥኻ እውን የጽርየካ። ሃሌሉያ። ብዙሕ ግዜ ኣብ ቤተክርስትያን፣ ኣብ ኩላተን ቤተክርስትያን፣ ዋላ እዘን ናይ ቀዳሞት ቤተክርስትያን እንተ ደኣ ሪኢኹመን፣ ኩሉ ግዜ ናይ እግዚኣብሔር ቃል ዘየንብቡ ሰባት ወይ ድማ ናይ እግዚኣብሔር ቃል ሸለል ዝብልዎ ሰባት ወይ ድማ ነቲ ናይ ቃል እግዚኣብሔር ብእምነት ምስኦም እንተ ደይ ሓቢሩ ወይ ድማ ነቲ ቃል ኣምላኽ እንተ ደኣ ብቃል ኣምላኽ ደኺሞም ኣለዉ ዘርእይዎ መምዘኒታት ኣሎ። ከም ዘየንብቡ ኣብቲ ቤተክርስትያን ድሕር ዓብዪ ቤተክርስትያን ድሕር ኮይኑ ኣብኡ እንታይ ኣሎ? ስርቂ ይበዝሕ። ኣብኡ እንተ ደኣ ኣሎ ሓሶት ይበዝሕ። ኣብኡ እንተ ደኣ ኣሎ ዝሙት ይበዝሕ። ኣብኡ እንተ ደኣ ኣሎ ኣምሱል ይበዝሕ። ኣብኡ እንተ ደኣ ኣሎ እንታይ ሓስብ እንታይ ይበዝሕ? በቃ ሕሜታ፣ ሕሹኽሹኽ፣ ጽልኢ፣ ባእሲ፣ ግብረ ስጋ ኩሉ ይበዝሕ። እንታይ እዚ ናይ ቃል ኣምላኽ ዋሕዲ መምዘኒ እዩ። ሎሚ ኣብ ህይወትና ቃል እግዚኣብሔር ዋሕዲ እንተ ደኣ ኣሎ ልክዕ እዚ ነገር እዚ ዘንጸባርቕ ባእሲ፣ ምዕግርጋር፣ ሁከት፣ ጽልኢ ከምዚታት እዩ ናይ ቃል ኣምላኽ ዋሕዲ ዘርእዮ ማለት እዩ። ስለዚ ናይ ቃል ኣምላኽ ዋሕዲ ሓደ ሰብ እንድሕር ኣጋጢሞ ኣሎ ኣብ ህይወቱ ገጭ ገጭ፣ ሕርቃን፣ ኩራ፣ ቅንኢ፣ ባእሲ፣ በቃ ብዙሕ ነገር እዩ ዘርኢ። እንታይ ተዳኢልኩምኒ? ከምቲ ኣነ እኳ ባዮሎጂ ኣይተማሃርኩን፣ ግን ኣብ ባዮሎጂ እንታይ ይብሉ? ንሓደ ህፃን ዝተመጣጠነ ምግቢ እንተ ደኣ ዘይብሉ፣ መርሒ ሓሙስ ከላ፣ እንተ ደኣ ዘይብሉ ናይ ቫይታሚን ጉድለት፣ እቲ ቆልዓ ቫይታሚን D፣ ቫይታሚን C ዝኾነ ዓይነት ነገር ናይ ተመጣጣኒ ምግቢ ዘይምብላዕ ገለ ነገር ይጎድሎ ይብሉ ዋላ ብሕክምና ሓቂሽ። ሕጂ ከምኡ ይብሉ። ስለዚ ቃል ኣምላኽ ዘይምብላዕኻ ቫይታሚናት ይጎድል። ኣብ ውሽጥኻ ዝኾነ ዓይነት ጉድለታት ኣሎ፣ ምልክት ኣለዎ። ድሓር ናብ ሕማም ዘጋልጸካ። ከምቲ እቲ ቆልዓ ቫይታሚን ጎይሎ ጸጓካ ጽቡቅ ጌር ተረዲዋ ሓደ መዓልቲ ሕክምና ከላ ሓፂን ጎዲሉ ክሎ ኢሎም ማለት እዩ። ሓፂን ከዓ ከም እንጣጢዕ ትረኽቦ ኢኻ ምስ በሉ። እንጣጢዕ ትሰቲ ነራሽ። ቃል ኣምላኽ ዘይምንባብ ዋሕዲ ናብ ካልእ ሕማም እዩ ዘጋልጸካ። ብሓቂ ዝነግሮ ምልክታት ኣለዎ። በቃ ቃል ኣምላኽ ዘየንብብ ሰብ እንድሕር ኮይኑ ብዙሕ ምስ ቃል እግዚኣብሔር ግዜ ዘይወስድ ተኾይኑ ምልክታት ኣለዎ። ብሓቂ እየ ዝብለኩም ዘለኹ። ስለዚ እቲ ቃል ግን እንታይ ዝገብረካ? ይዕድበካ፣ ይሓጽበካ እውን፣ እንደገና እውን የቕንዓካ፣ ብጽድቂ የመላልሰካ። ክብሪ ንኣምላኽ። ዝሓለፈ ግዜ ሲ፣ ደሓን ንእሽተይ ምስክርነት እያ። ዝሓለፈ ግዜ ሲ እዚ ናይዚ ቤተክርስትያንና ናይ ቸርችና ዝመጻናዮ ኩሉ ህይወት ዋላ እውን ገልጠምጠም ዝነበረ ገለመለ የስተንትኖ ነይረ። ሽዑስ ከመይ ነይረ ኣነ ነፍሰይ እዛ ሰዊት ሓዙለይ ቅኑዕ ዶ ነይረ ወይ ገለ ከመይ ነይረ ገለ ገለ ኢለ። ሽዑ እንታይ ኩሉ ርእየዮ ዋላ ሓንቲ ቅኑዕ ኣይነበርኩን። ቅኑዕ ኣይነበርኩን እኮ ብናይ ኣምላኽ መምዘኒ ማለት እዩ። ብናይ ሰብ ኣይኮንኩን። ብናይ ሰብ ምናልባሽ ሕጂ ቅንኣት ቤትካ በልዓኒ ዝብል ቅንኣት ቤትካ በሊዕካ ምስ ሰባት ትጋጮ ኢኻ፣ ምስ ኣሕዋትካ ትጋጮ ኢኻ፣ እዚ ጌጋ እዚ ቅኑዕ ገለ ትብል ኢኻ። ግን እግዚኣብሔር ይሕጎሰልካ ነይሩ ድዩ ኢለ መርሚረ። ከመይ ኣምላኽ ሕጎሰለይ ነይሩ ኢለ መርሚረ። ግን መሊስና ተጎዲእና፣ ቅብኣትና ተጎዲኡ፣ ንድሕሪት ተመሊስና ክንወፅእ ዝግብኣና ብዙሕ ክሳራታት ከም ዝኸሰርና ኣስተንቲነዮ። ሽዑ እዝራ ምዕራፍ 8፣ ምዕራፍ 1 ጥቕሲ 8 እያ መስለኒ። እንታይ ይብል ኣብ እዝራ? ከም እንታይ ዝብል ቃል ረኺበ? በኢየሱስ ክርስቶስ ስም ከምዚ ኢሉ፣ ንሕናን ደቅናን ዓበይትናን ድማ ኣብ ሩባ ኣሃዋ ጾምን ጸሎትን ኣወጅና። ኣርእስና ኸኣ እቲ ቅኑዕ መገዲ እግዚኣብሔር ክንረክብ። ሰብ ስቕ ኢሉ እንተ ደኣ ዝጎይ ኣሎ ኮይኑ ቅኑዕ መገዲ እግዚኣብሔር ተዘይብሉ ጉይኡ ፋርሶ እዩ፣ ንፋስ እዩ። ስለዚ ቅኑዕ መገዲ እግዚኣብሔር ክንረክብ። ሽዑ ኣነ በቃ ሽዑ ግዜ ወሲደ ቁሩብ ናይ ጾምን ጸሎትን ወሲደ ምስ ጎይታ ዝዘራረብ ነይረ። ብድሕሪኡ ብዙሕ ኣይተረዳን፣ ግን ሕጂ ኣብዚ ቀረባ መዓልታት ከዓ ከምኡ ጎይታ ኢለዮ መገድኻ ኣፍልጠኒ ኢለ። መገድኻ ሙሴ እውን ከምኡ ሓትዎ፣ በየን እዩ መገድኻ? መገድኻስ በየን እዩ በቃ። ሽዑ እግዚኣብሔር ይመስገን ከምኡ እናልኩ እጽሊ ነይረ። እንዳጸለኹ ከለኹ ካብ ትንቢት ዳንኤል ምዕራፍ 4 ብቓል ገይሩ መልእኽቲ ይህብኒ። ንሳኻ እንታይ ኢልኒ? መገደይ ፍርዲ እዩ ኢልኒ። ከመይ ደኣ ገሊለ? ሽዑ ፍርዲ ክበሃል ከሎ ንፈርሕ ኢና። ኣብ እግዚኣብሔር ፍርድን ፍትሕን ጽድቅን ኣሎ። ሃሌሉያ። ስለዚ ኣብ እግዚኣብሔር ፍርድን ፍትሕን ጽድቅን ኣሎ። እንታይ ማለት እዩ እቲ ፍርዲ እንተ ደኣ ኮይኑ? እግዚኣብሔር ነቶም ዝደልይዎ ፍትሒ የውፅኣሎም። እግዚኣብሔር ነቶም ዝፅበይዎ ፍርዲ የውፅኣሎም እዩ። እታ መብለት ፍርዲ ኣውፃለይ እናበለት እያ። ፍርዲ ብክልተ መገዲ እዩ ዘሎ። ፍርዲ ውፃለይ፣ ፍትሒ ውፃለይ እናበለት ትፅሊ፣ እግዚኣብሔር ከም ዘውፃላ ኣረጋጊፅለይ። ሃሌሉያ። ደሓር እቲ መገዲ ሕጂ፣ መገዲ እግዚኣብሔር ካ እንታይ? ናይ ፅድቂ መገዲ እዩ። መገዲ እግዚኣብሔር ከኣ ናይ ጽድቂ መገዲ እዩ። ናይ ጽድቂ መገዲ እንድሕር ርኢና ኣብ ዕብራውያን ምዕራፍ 2 እንታይ ይብል? ጽድቂ ፈተኻ ዓመጽ ጸላእኻ፣ መገድኻ መገዲ ቅንዕና እያ። ዘንጊ መንግስትኻ ዘንጊ ቅንዕና እያ። ጽድቂ ፈተኻ ዓመጽ ጸላእኻ። ኣሜን። ኣብ እግዚኣብሔር ዓመጽ ዝበሃል የለን። ኣሜን። መገዲ መገዲ ጽድቂ እያ። ኣሜን። ሽዑ ተረዲን መገዲ እግዚኣብሔር መገዲ ጽድቂ እያ። ስለዚ ኣነ ብጽድቂ ክመላለስ ከም ዘለኒ፣ ኣሜን። ጽድቂ ጸዲቐ ብጎይታ ድሒነ፣ ነዚ ድሒነ ዘለኹ ግን ክዕቅቦ ኣለኒ። በቲ ጽድቂ መገዲ ናይ እግዚኣብሔር ክመላለስ ከም ዘለኒ። ኣሜን። ስለዚ መገዲ እግዚኣብሔር ጽድቂ እያ እስከ በሉ። መገዲ እግዚኣብሔር ጽድቂ። መገዲ እግዚኣብሔር ፍርዲ እያ በሉ። መገዲ እግዚኣብሔር ፍርዲ እያ። ፍትሒ እያ በሉ። ፍትሒ እያ። ኣምላኽ ናይ ፍትሒ ኣምላኽ እዩ። ኣሜን። ሃሌሉያ። ኣሜን። ኢየሱስ ጎይታ እዩ። ኣሜን። ስለዚ ሃሌሉያ እንዳበልኬ ናብቲ ምውዳይ ገጸ እያ። ሃሌሉያ። ሃሌሉያ። እግዚኣብሔር ዝተመስገን ይኹን። ኣሜን። Praise God. Thank you. ሃሌሉያ። ኢየሱስ ጎይታ እዩ። ሃሌሉያ። ሕራይ እግዚኣብሔር ይመስገን። ናብ ምውዳይ ገጸ፣ ኢየሱስ ጎይታ እዩ። ቃል እግዚኣብሔር ስለምንታይ ኢና ነንብቦ? ሃሌሉያ። ናብ ምውዳይ ገጸ እዩ። ቃል እግዚኣብሔር ስለምንታይ ኢና ነንብቦ? መንፈሳዊ ውግእ ኣሎ። መንፈሳዊ ውግእ ኣሎ። ስለዚ ቃል እግዚኣብሔር ነጊርና እዩ ንዓና። መንፈሳዊ ውግእ ከም ዘሎ ነጊርና እዩ። ገለ ሰባት ሰይጣን ሕጂ ንዓና ንሕና ጥራይ ቤት ኣምላኽ ኣይትርኣይዋ። እታ ማሕበር ኣብ ምድሪ ዘላ ኩላቶም ከምዚ ከማና ዘሎ። ገለ ሰባት ሰይጣን ተዋጊእኒ ይብሉ እዮም። ስለዚ ሰይጣን ተዋጊእኒ ክብሉ ከለዉ ንሳቶም ግን እንታይ ኮይኖም እዮም መስለኩም ዘለዉ? ቃል ኣምላኽ ሴፍ ኣይሓዙን ኣለዉ። ኣጽዋር ኣይሓዙን ኣለዉ። ከመይ እዮም ኣጽዋር ቃል ኣምላኽ? ኣብ ምዕራፍ 6 ጥቕሲ 17 ንበለሽ እውን እዩ። ሃሌሉያ። ኤፌሶን 6:17። ሃሌሉያ። ኢየሱስ ጎይታ ነው። ናይ ምድሓን ቁራዕ ርእሲ ኣእትዉ፣ ናይ መንፈስ ሴፉን ማለት ቃል ኣምላኽ ሓዙ። ኣሜን። ሃሌሉያ። ስለዚ ኩሉ ግዜ ውግእ ኣሎ። ኩሉ ግዜ ሰይጣን ኣይዓርፍን እዩ። ንዓኻ የረኻኽበልካን ብደቅኻ የረኻኽበልካ። ስለዚ ብደቅኻ የረኻኽበልካ፣ ብሰበይትኻ የራኽበልካ፣ ብሰብኣይካ የረኻኽበልካ፣ ብሰበይትኻ የረኻኽበልካን ብስድራ ቤትካ የረኻኽበልካ። ብብዙሕ መገድታት እዩ ዝረኻኸል። ብዙሓት ኣመንቲ ደቆም ብብኽያት ብጓሂ ተተሓዙ ኣመንቲ ኣለዉ። ስለዚ ብደቆም ዘይተሓጎሱ ኣመንቲ ኣብ ቤት እግዚኣብሔር፣ ኣብ ደሓን ኣብዚ ማሕበርና ኣይበልኩን ኣነ፣ ግን እታ ማሕበር ዓባይ እያ። ስለዚ ብደቆም፣ ብፍላይ ከምኡውን ብሓዳሮም፣ ከምኡውን ብኩነታት፣ ብኩሉ ነገር ከመይ እንድሕር ትልቁ ኢልኩምኒ፣ እዚ መንፈሳዊ ውግእ ይበሃል። ልክዕ ንዓኻ ሰይጣን ከምዚ ኢልካ ንጎይታ እንዳገልገልካ፣ ንዕኡ ቤቱ እንዳፍረስካ፣ ምስ መንግስቱ እንዳተወጋኻ፣ ስቕ ኢሉ ክሓድገካ ኣይትሕሰብ። ኣይትሕሰብ። እስከ ስቕ ኢሉ ክሓድገካ ሰይጣን ኣይትሕሰብ እስከ በሎ። መንፈሳዊ ውግእ ኣሎ። ስለዚ ቃል ኣምላኽ ሴፍ ሓዝ በሉ። ቃል ኣምላኽ ሴፍ ሓዝ። ክልተ ነገር እዩ ንገብሮ። ኣብ ቤትና እንድሕር ኣለና፣ ንደቅና ቃል ኣምላኽ ክንምህሮም ኣለና። እዚ ቤተክርስትያን እኳ ጎይታ ይባርኩም፣ ብጣዕሚ ብኸምዚ ወፂና ኢና ዘለና። ንደቅና ቃል ኣምላኽ ንምህሮም ኣለና። ፃዕሩሉ፣ ወስኹሉ። ካልኣይ ንሓዳርና፣ ነንስና፣ ንሰብኡትና ቃል ኣምላኽ ዲስካሽን ክህልወና ኣሎ ኣብ ገዛ። ስለዚ ኩሉ ግዜ ማዕበል ክመጽእ ይኽእል፣ ፈተናታት ክመጽእ ይኽእል፣ እዚ ዘሎ እዩ መንፈሳዊ ውግእ። ስለዚ ቃል እግዚኣብሔር ንምንታይ ኢና ነንብቦ ዘለና? ኣብኡ መንፈሳዊ ውግእ እውን ኣሎ። ብዙሓት ሰባት መንፈሳዊ ውግእ ከም ዘሎ ገይሮም ዘይወስድዎ ሰባት ኣለዉ። እንድሕር ደቂስካ መጽሓፍ ቅዱስ ዘይተንብብ እንድሕር ኬንካ፣ ኣብ ገዛኻ ብደቅኻ ምስ ወቕዓካ፣ ብሰበይትኻ ምስ ወቕዓካ፣ ብሓዳርካ ምስ ወቕዓካ፣ ብስድራ ቤትካ ብንዮ ብሕማም ምስ ተወቕዓኻ፣ ከምኡ ድማ ስድራ ቤትካ ድማ ብገለ ነገር ምስ ኮኑ፣ ንዓኻ እዩ ጭንቀት ንጭንቀት ዝገብረካ። ኣእምሮኻ ትተሓዝ ንጎይታ እንታይ ስለ ዝኾንካ? ስለ ዘይነቃሕኻ፣ ሴፍ ስለ ዘይሓዝካ፣ ቃል ስለ ዘይሓዝካ። ስለዚ እስከ ከምዚ በሉ፣ ሃሌሉያ። ኣሜን። ሃሌሉያ። ኣጽዋረይ ሒዘዮ ኣለኹ እስከ በሉ። ኣጽዋረይ ሒዘዮ ኣለኹ። ድርዒ ጽድቂ ተኸዲነ ኣለኹ እስከ በሉ። ድርዒ ጽድቂ ተኸዲነ ኣለኹ። ሓቂ ሒዘ ኣለኹ። ሓቂ ሒዘ ኣለኹ። ናይ እምነት ዋልታ ሒዘ ኣለኹ። ናይ እምነት ዋልታ ሒዘ ኣለኹ። ቃል ኣምላኽ ሴፍ ሒዘ ኣለኹ። ቃል ኣምላኽ ሴፍ ሒዘ ኣለኹ። ናይ ምድሓን ቁራዕ ርእሲ ኣእትየ ኣለኹ። ናይ ምድሓን ርእሲ ኣእትየ ኣለኹ። ኣባይ ሰይጣን፣ ኣባይ ሰይጣን፣ ኣብ ቤተይ፣ ኣብ ቤተይ፣ ኣብ ህይወተይ፣ ኣብ ህይወተይ፣ ኣብ ደቀይ፣ ኣብ ደቀይ፣ ኣብ ሓዳረይ፣ ኣብ ሓዳረይ፣ ኣብ ስድራ ቤተይ፣ ኣብ ስድራ ቤተይ፣ መጥቃዕቲ፣ መጥቃዕቲ ክፍጽም፣ ክፍጽም ኣይክእልን እዩ። ኣጽዋረይ ሒዘ ኣለኹ። ኣብ ሕብረተይ፣ ኣብ ቤተ ክርስቲያን፣ ኣብ ኣገልገልተይ መጥቃዕቲ ክፍጽም ኣይክእልን እዩ። ኣጽዋረይ ሒዘ ኣለኹ። ሃሌሉያ። እግዚኣብሔር ዝተመስገነ ይኹን። ስለዚ መንፈሳዊ ውግእ እውን ከም ዘሎ፣ ስለዚ እቶም መንፈሳዊ ውግእ ከም ዘየለ ደቂስኩም ዘለኹም ቃል ኣምላኽ ኣንብቦ፣ መጽሓፍ ቅዱስ ኣንብቦ። እንተዘየረኻኽበካ ብኸመይ ከም ዘረኻኽበካ ንሱ ይፈልጥ እዩ። ናይ 600,000 ዓመት ሓቀይ መራሒ ክንደይ ተመክሮ ዘለዎ ዝብሎ ተመክሮ ኣለዎ። ስለዚ ንስኻ ናይ ጎይታ ሴፍ ተዘይሒዝካ ንሱ ተመክሮ በይን ከም ዘረኻኽበልካ ንሱ። ስለዚ እግዚኣብሔር ይመስገን። ሕራይ ናብቲ ቦታ ክንከይድ ኢና። ሕራይ። ሃሌሉያ። ቃል እግዚኣብሔር ርስቲ ምስ ቅዱሳን የካፍለካ። ስለዚ ቃል እግዚኣብሔር ክተንብብ ከለኻ ርስቲ ምስ ቅዱሳን ከም ዝተኻፈልካ ትፈልጥ፣ ርስቲ ከም ዘለካ ትፈልጥ። ስለዚ ርስቲ ከም ዘለካ ስለ ትፈልጥ እንታይ ኢኻ ክትገብር? ኩሉ ግዜ ቃል እግዚኣብሔር እንታይ ኢለኩም ዓንታይ ማፕ እዩ። ማፕ እስከ በሉ፣ ቃል እግዚኣብሔር ካርታ እዩ እስከ በሉ። እዚ ካርታ እዩ እስከ፣ እዚ ካርታ እዩ በቃ። እዚስ ካርታ እዩ። እግዚኣብሔር ንዓና ዝሃበና ካርታ እዩ። በዚ ኺድ፣ በዚ ኺድ፣ በዚ ኺድ ኣብኡ ኣሎ ካርታ ኣሎ። ማፕ እዩ እዚ። ስለዚ ነታ ሃገር ነታ ከተማ ከመይ ጌርና ከም ንወርሳ፣ ከመይ ጌርና ናብኣ ከም ንኸይድ ማፕ ኣሎ ኣብዚ። ካርታ ኣሎ ኣብዚ። ስለዚ በዚ ቃል እዚ ኢና ተመሪሕና ንኸይድ ዘለና። ኢየሱስ ኣብዚ ምድሪ እዚ መጺኡ ከሎ ማፕ ነይርዎ፣ ናይ ባዕሉ ማፕ ነይርዎ። ኣብዚ ምድሪ እዚ ምስ መጸ ካርታ ሂብዎ ነይሩ ጎይታ። ጎይታ ካርታ ተዋሂቡ ነይሩ። እንታይ እንታይ ከም ዝገብር፣ ንኣብነት ንበሎ ንግብፂ ከም ዝኸይድ፣ ናብ ግብፂ፣ ናይ ግብፂ ካርታ ነይርዎ ጎይታ። ካብ ግብፂ ከም ዝምለስ ካርታ ነይርዎ። ናብ ሩባ ዮርዳኖስ ከይዱ ከም ዝጥመቕ ካርታ ነይርዎ። ናብ ሩባ ዮርዳኖስ ናይ ምኻድ ካርታ። ከምኡ ከዓ ብሰይጣን ከም ዝፍተን ካርታ ነይርዎ። ናብተን ዓድታት ዝኸይድ ካርታ ነይርዎ። ሽዑ ኣብ ቀረናዮ ከም ዝውድእ ከዓ ካርታ ነይርዎ። ጽሑፍ እዩ እናበለ፣ ጽሑፍ እዩ፣ ጽሑፍ እዩ፣ ጽሑፍ እዩ። እስከ ኣባኻ ዝተጻሕፈ ክፍጸም እስከ። ኣባኻ ዝተጻሕፈ ክፍጸም። ነቲ ቃል ግን ኣንብቦ። ምኽንያቱ እዚ ቃል እዚ ርኢኹም ኣለኹም፣ እዚ ቃል እዚ ርኢኹም ኣለኹም። እዚ ቃል እዚ ጽባሕ ንግሆ እንተ ደኣ ዘየንቢብናዮ፣ ሕጂ ነዚ ቃል እዚ ነቲ ተስፋና እንተ ደኣ ዘይፈሊጥናዮ፣ ዘይንፈልጦ ሃገር ኣይንወርስን ኢና። እግዚኣብሔር ትፈልጦ ሃገር እዩ ዘውርሰካ። ጽባሕ ንግሆ ትፈልጣ ከተማ ኢኻ ክትወርስ። ኣብዚ ትሪኣ ዘለኻ ብእምነት፣ ኣብዚ ትሰምዓ ዘለኻ ብእምነት፣ ኣብዚ ቃል ተዘሪብካ ዘሎ ተስፋታት ኢኻ ትወርሶ። ከምኡ ኸዓ ናይ ምድራዊ ነገር እውን ኣብዚ ቃል እዚ ተጻሒፉ ዘሎ ኢና ንወርሶ። ስለዚ እታ ናይ መወዳእታ ጽሑፈይ፣ ሃሌሉያ፣ ቃል እግዚኣብሔር ፈውሲ እዩ። እስከ ቃል እግዚኣብሔር ፈውሲ እዩ እስከ በሉ። ቃል እግዚኣብሔር ፈውሲ እዩ። ንነፍሲ ፈውሲ እዩ። ንስጋይ ፈውሲ እዩ። ሃሌሉያ። እስከ መዝሙር ዳዊት 107 ጥቕሲ 20 ኣንብበለይ። 107። ሃሌሉያ። ቁጽሪ 20? እዋ። ቃሉ ልኢኹ ኣሕወዮም፣ ካብ ጉድጓድ ከኣ ኣናገፎም። ኣሜን። እሳ እስከ ቃሉ ሰዲዱ እስከ በሉ። ቃሉ ልኢኹ ኣሕወዮም። የሕውየና እዩ። ፈዊስና እዩ። ካብ ጉድጓድና፣ ካብ ሲኦል ኣውፂና እዩ። ብቃሉ ተፈዊስና ኢና። ንሕና ሓራ ኢና። ኩላህና ሓፍ ንበል ንጸሊ። ሃሌሉያ፣ ሃሌሉያ፣ ሃሌሉያ። እስከ ሎማዓንቲ በጌታ በየሱስ ክርስቶስ ስም እግዚኣብሔር ክገብሮ እዩ። ሃሌሉያ። እስከ ደኺመ ነይረ ኣነ ብቃል ኣምላኽ። ኣነ በቃ ቃል ኣምላኽ ኣየንብብን እየ ነይረ። ሓንሳብ የንብብ፣ ሓንሳብ ገዲፈ እየ ነይረ ዝብል ሰብ እንተሎ ሎማዓንቲ በኢየሱስ ክርስቶስ ስም እስከ ምሳይ ክውስን እየ ዝብል ሰብ እንድሕር ኣሎ። ካብ ሎሚ ጀሚረ ቃል ኣምላኽ ከንብቦ ክውስን እየ ዝብል ሰብ እንድሕር ኣሎ። ሃሌሉያ። ካልኦት ሰባት እቶም ዘይኣምኑ ቃል ኣምላኽ ኣንቢቦም ናብ ጥቕሞም ካብ ለወጥዎ፣ ኣነ ግዳ ቃል እግዚኣብሔር ኣምላኸይ ነቲ ህይወት ዝህበኒ፣ መጀመርታይ ዘፍልጠኒ፣ መወዳእታይ ዘፍልጠኒ፣ ካብ ሎሚ ጀሚረ ቃል ኣምላኽ ከንብብ ክጅምር እየ ዝብል ድውስን እስከ፣ ትውስኑ ሰባት ኢድኩም ሓፍ ኣብሉለይ እስከ። ትውስኑ ሰባት፣ ካብ ሎሚ ጀሚርኩም ትውስኑ ሰባት፣ እግዚኣብሔር ካ በዚ ቃል ከውጻኩም እዩ። እግዚኣብሔር ካ በዚ ከውጻኩም እዩ። ሃሌሉያ። በቃ ሃሌሉያ፣ በኢየሱስ ክርስቶስ በቃ ንጸሊ በሉ። ሃሌሉያ፣ ንጸሊ፣ ሃሌሉያ። በዚ ቃል እዚ እስከ ንጸሊ በኢየሱስ ክርስቶስ ስም። በዚ ቃል እዚ በኢየሱስ ክርስቶስ ስም እንዳዓወድና ክንጽሊ ኢና። ናይ እምነት ቃል እንዳዓወድና ክንጽሊ ኢና። ሃሌሉያ፣ በኢየሱስ ክርስቶስ ስም። እስከ ኣባይ እምነት ኣሎ እስከ በሉ። ሃሌሉያ። ብእምነት ተሳጊረ ይበሉ በኢየሱስ ክርስቶስ። ብእምነት ወሪሰ እየ። ሃሌሉያ። ነቲ ተስፋይ ብእምነት ይወርሶ ኣለኹ። ሃሌሉያ። ነቲ ተስፋይ ቃሉ ከም ዝበለኒ ይወርሶ ኣለኹ። ሃሌሉያ። ቃል እግዚኣብሔር ክበልዕ እየ። ሃሌሉያ። እንዳበርታዕኹ።